መጽሓፍ ቅዱስ ኣውጺኹም ወይ ሞባይልኩም ኣውጺእኩም፣ ምዕራፍ 4 ኢና ብቐዳማይ ገላትያ ተማሂርናዎ። ብዓርቢ ድዩ ምዃኑ ድዩ? ወብዓርቢ እዩ። ገላትያ ምዕራፍ 4 ኣውጺና ነርና። ሓፍ ክንብል ኢና ኩላትና ኣብ ቅድሚ እግዚኣብሔር፣ እንተዘይደኺምኩም ወይ ድማ እንተዘይተጸሊእኩም ሓፍ ክንብል ኢና ንኽብሪ ቃል እግዚኣብሔር። ኣሜን። ካብ ቁጽሪ 1 ክሳብ ቁጽሪ 7 ከንብበልኩም እየ። ኣውጺና ኩላትና? እሺ፣ መጽሓፍ ቅዱስኩም ከይሓዝኩም ካይትምጹ። ኩላትና ኣውጺና? ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ኸሎ፣ ጐይታ ዅሉ ኽነሱ፣ ክሳዕ እቲ ኣቦኡ ዝመደበሉ ግዜ፣ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡውን ንሕና ቈልዑ ኸሎና፣ ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ኻብ ሰበይቲ እተወልደ፣ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ፣ ኣቦ ኢሉ ዚጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕርዚ፣ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ወራሲ ኣምላኽ ኢኻ ይብል። እግዚኣብሔር ይባርኽኩም። ኮፍ በሉ ቅዱሳን። ፍቁራት ኣምላኽ። ኣብ ዝሓለፈ እዋን እምበኣር ገሊጽና ነርና። ቀዳማይ፣ እቲ ወራሲ ክኾኖ ዝግብኦ ነገር፣ እቲ ኣውራሲ መን እዩ ዝብል ነገር እዩ። ከመይ ጌርካ ይውረስ ኣብ ዝብል ምስ በጻሕና ጠጠው ኣቢልና። እዚአን ኣሕዋተይ ብቐዳማይ ስለ ዘይነበርክን ኦድዮ ወይ ቪድዮ ኣሎ ድዩ? ክትርእዮ ትኽእላ ኢኹም፣ ክሰዱልኩም እዩ፣ ክትርእዮ ኢኹም። ሓራይ ዘይነበርኩም ተዳሊኹም ኮንኩም። እሺ። እምበኣር ሎሚ እውን ኦድዮ ተቐዳሕካዮ ጽቡቕ እዩ። ፌስቡክ ላይቭ ኣሎ፣ እቲኣ ኣላ። እቲኣ ኣላ። ክልቲኡ። ክሰምዕዎ ክእሉ እዮም። ጉድ። እግዚኣብሔር ይመስገን። እምበኣር እቲ ክወርስ ዝግብኦ ሰብ እንታይ እንታይ ክገብር ከም ዝግባእ ገለ ርኢና ነርና። ቀዳማይ ኢልና ናይ ደም ርክብ ምስቲ ዝውረስ ዘሎ ክህልዎ ኣለዎ ኢልና። ንሕና ድማ ኣሎና ኢልና ተዛሪብና ነርና። እቲ ወራሲ ንኽወርስ እምበኣር ካልኣይ ከኣ እንታይ ኢልና ነርና? ሽሙ ከኣ ኣብቲ መጽሓፍ ክርከብ ኣለዎ። ሽሙ ኣብቲ መጽሓፍ ክርከብ ኣለዎ ንዝብል፣ ንኣብነት መብዛሕትና ይመስለኒ ኣዚና ሃብታማት ኣይመስለንን። እንተ ደኣ ኾንኩም ከኣ ብጣዕሚ ይቕሬታ ግበሩለይ። ግን ሃብታማት ኣብዚ ኣውሮጳ ይኹን ኣብ ሰሜን ኣሜሪካ እንታይ እዮም ዝገብሩ? ቅድሚ ምማቶም ኑዛዜ ይጽሕፉ እዮም። ጽሒፎም ምስ ጠበቓ ኮይኖም እዮም ዝጽሕፍዎ። ዋላ ሓደ ሰብ ኣይርእዮን እዩ፣ ንሱን ጠበቓን። ጓለይ ጠበቓ ስለ ዝኾነት ትነግረኒ እያ ማለት እዩ፣ ኣብቲ ዓዲ እንግሊዝ እንታይ እንታይ ከም ዝጸሓፍ። እምበኣር እቲ ሃብታም እንታይ ይብል? 10 ሚልዮን ዶላር ኣለኒ፣ 10 ሚልዮን ዶላር። ኣነ ምስ ሞትኩ ይብል፣ 5 ሚልዮን ዶላር ነቲ ዓቢ ወደይ፣ 2 ሚልዮን ዶላር ከኣ ነቲ ንእሽተይ፣ 1 ሚልዮን ከኣ ነቲ መናስ ምናሱ። ድላዩ ክጽሕፍ ይኽእል እዩ። እቲኣ ዶኩመንት ከኣ ክሳዕ እቲ ሰብኣይ ዝመውት ኣይትኽፈትን እያ፣ ኣይትሰርሕን እያ። ኣይትኽፈትን እያ እስከ በሉ። ኣይትሰርሕን እያ። መን ክመውት ኣለዎ? እቲ ሰብኣይ ክመውት ኣለዎ። ኦኬ። እቲ ጸሓፋ ናይ ዕብራውያን ኣዝዩ ተዛራባይ ሰብኣይ እዩ። ከምዚ ይብል፣ እቲ ለበዋስ እቲ ዝላቦ ዘሎ ከይሞተስ ኣይሰርሕን እዩ። ለበዋስ ኣይሰርሕን እዩ። ንምንታይ? እቲ ሰብኣይ ክመውት ኣለዎ። ምስ ሞተ፣ it becomes effective ይኸውን ማለት እዩ። እምበኣር፣ እቲ ጎይታና ዝተላበዎ፣ ኣቦ ይኹን ወልድ ዝተላበውዎ፣ ክሳዕ ጎይታና ኣብ መስቀል ክሳዕ ዝመውት እንታይ ኣይኮነን ነይሩ ማለት እዩ? ክሰርሕ ኣይክእልን እዩ ዝነበረ እዩ ማለት እዩ። ጽበየካ እየ። ናብ ካልእ እንዳረኣኻ እንዲኻ። ናብዚ ቅድሚት ገጽኩም ኣይተምጽኡ፣ ሕራይ ድሕሪት ድላይኩም። እቲ ተላበወ ሰብኣይ ዶኩሜንቱ ምስ ጸሓፈ፣ ንሱ ክሳዕ ዝመውት እቲ ዊል ወይ ድማ እቲ ለበዋ ወይ እቲ ኑዛዜ ንሱ ኣይሰርሕን። ራይት? ክርስቶስ የሱስ ጎይታና እምበኣር ምስ ሞተ እምበኣር እቲ ኑዛዜ ሕጂ ንሕና ክኽፈተልና ይኽእል ማለት እዩ። ሃሌሉያ። ኣሜን። ተኸፊቱልና ኣሎ ማለት እዩ። ኣሜን። ንመን ይጽበ ነይሩ? ንሞት ጎይታና የሱስ ክርስቶስ ይጽበ ነይሩ። ጎይታና ምስ ሞተ እምበኣር እቲ ንሱ ዝተላበዎ ለበዋ ንሱ ሕጂ ሓድሽ ኪዳን ኮይኑ ንዓና መጺኡና ማለት እዩ። እዚ ክትርስዑ የብልኩም። ኣሜን። እምበር ጎይታና የሱስ ክርስቶስ እንታይ ኢሉ? ስምካ፣ እንሆ ኣብቲ ጥቕሉል መጽሓፍ ስለይ ተጽሒፉ ኣሎ እዩ። ኣበየናይ? ኣብቲ ጥቕሉል መጽሓፍ ማለት ብሉይ ኪዳን ማለት እዩ። ኣብኡ ስለይሲ ተጽሒፉ ኣሎ ኢሉ ተዛሪቡ። ጎይታና እምበር፣ ጎይታናን ሰይጣንን ቸክ ዝገብርዎ ኩሉ ግዜ ሓደ ሰነድ ኣሎ፣ መዝገብ ኣሎ። ክልቲኦም ቸክ ክገብሩ ማለት እዩ። ኣብ መዝገብ ህይወት ሽምካ ኣሎ ዶ የለን ቸክ ይግበር እዩ ኩሉ ግዜ። ንሰይጣን ክነውፅእ ከለና እውን ሰይጣን ናብ ላዕሊ ደይቡ ሽምካ ኣብኡ ከም ዘሎን ከም ዘየሎን ቸክ ክገብር እዩ መጀመርታ። ስለዚ የለኹም ደቂ ኣስቄዋ ክትከውን ኢኻ። መጀመርያ ቸክ ክገብሩ። ሽምካ ኣብኡ እንድሕር ደኣ ኣልዩ ሽዑ ይግዝኣካ ንዓኻ። ሽምካ እንድሕር ደኣ ኣብቲ መዝገብ ተጻሒፉ ኮይኑ ንዓኻ ክግዝኣካ ናይ ግድን እዩ። ንምንታይ? እቲ መጽሓፍ ብዛዕባኻ እተዛረቦ ሰናይን ጽቡቕን ስልጣንን ስለ ዘለካ ማለት እዩ። ሕራይ? እምበር ናይ ሓድሽ ኪዳን ሰባት ጨቢጥናዮ ዘለና ሰነድ ንሕና ክንወርሶ ዘለና ውርሻታት ዝዝርዝር ሰነድ እዩ። መጽሓፍ ናይ ሓድሽ ኪዳን እዚ ነቲ ራስ ኣይትግበርዎ። ሕራይ? እዚ ኪዳን፣ እዚ መጽሓፍ እዚ ናይ ሓድሽ ኪዳን፣ እቲ ንሕና ክንወርሶ ዝግብኣና ኣብ ምድሪ ድማ ንዓና ዝተዋህበ ውርሻታት ዝዝርዝር መጽሓፍ እዩ እዚ። እንድሕር ደኣ መሃይም ኮንካ ወይ መንፈሳዊ ነገር ዘይርድኣካ ኮይኑ፣ ቆንቁንካን ደኺኻን መደኽደኽ ኮንካን ክትመውት ኢኻ። ሰማይ እኮ ክትኣቱ ኢኻ፣ ጸገም የብልካ። ግን ኣብ ምድሪ ንመንግስቲ ኣምላኽ ከይገሃድካያ ክትሓልፍ ዝከኣል እዩ። መንግስቲ ኣምላኽ ድማ ብመንፈስ ቅዱስ ጽድቅን ሰላምን ሓጎስን እያ ይብል መጽሓፍ ቅዱስ። ኣሜን። ነዛ መንግስቲ እዚኣ ድማ ማኒፌስትድ ክትከውን፣ ክትግለጽ፣ ኣብ ህይወትካ እያ ትግለጽ። ኣብዚ ህይወትናስ እዛ መንግስቲ እዚኣ ትገሃድ፣ ትግለጽ። ኣብ የሱስ ክርስቶስ ከም ዝተገልጸት ኣባና ኣብ ደቁ ድማ ክትግለጽ ናይ ግድን እዩ እዛ መንግስቲ እዚኣ። ተቐቢልናዮ ዘለና መንፈስ ካብ መንፈስና ናብ ነፍስና፣ ካብ ነፍስና ድማ ናብ ስጋና እናወፀ ንሕና ገጽና እናኣንጸባረቐ መልኣኽ ገጽ ክሳዕ ዝመስል ናይ እግዚኣብሔር ክብሪ ኣብ ልዕልና ክሳዕ ዝኸውን እዚ ተስፋታት እዚ ዘለና ሰባት ኢና። ኣሜን። ደቂ ተስፋ ኢና ንሕና። ኣሜን። ኣሜን። ሓንቲ ሰበይቲ ኣብ ሃገር ኣሜሪካ ብሎ፣ ሓደ ጸሓፋይ ከምዚ ኢሉ ጽሒፉ። ንሓደ ሃብታም ሰብኣይ እያ ትሰርሕ ነይራ። ኣዝዩ ሃብታም ሰብኣይ። ተገልግሎ፣ እሱን ሰበይቲ ነበረቶም፣ ለይቲ መዓልቲ ተገልግሎ፣ ተገልግሎ፣ ተገልግሎ። መውት ከሎ እቲ ኑዛዜ ጽሒፉላ ሞይቱ። ደሓር ናብቲ ጠበቓ ኸይዳ ማለት እዩ። ስማዕ እንዶ ኢላቶ፣ እዚ ሰብኣይሲ እንታይ ደኣ ገዲፉለይ? እዚኣ ገዲፉልኪ ኢሉ፣ ቅብኢ፣ እዚ ቅብኣት ስእሊ፣ ፔይንቲንግ ዝበሃል ስእሊ ብኢድ ተሰለ ሂብዋ። ተራእየታ፣ እንታይ ኢላ? ኣብቲ ክሽነ ኣትያታ፣ ተካል ሰብኣይ፣ ሰብኣይ፣ እዚ ኩሉ ዓመት ሸቂሉሉ፣ ኩሉ ዓመት ሰሪሑሉ፣ እዚኣ ክበኒ ኢላ። መሃይምነት ብጣዕሚ ሕማቕ እዩ። ኢላ ገዲፋቶ፣ ንሰብኣይ ረጊማ፣ ረጊማ ወዲኣቶ እያ። ሓደ ንፉዕ ፓስተር ግን ገዛኣ መጺኦም ሓደ መዓልቲ፣ ድሓር ኣብቲ ክሽነ ተራእዩስ፣ ተቐብአ ምስ ረኣዮ፣ ኣንቲ፣ እዚኣ ቅብኢ እዚ መን ሂቡክን? ኣንታ፣ እቲ ተካል ሓለቓይ እዩ። ንኻልኦት ሚልዮን ሂቦምስ ንዓይ እዚኣ ሂቡኒ፣ መቸም እንታይ ይበሃል እስኪ ኢላቶ። ዋ፣ እዚኣ ሂቡክን ነው። እሞ እዚኣ ከመርምራ ነው ኢሉ። ተደሊኻ ሲ ትወስዳ ኢለን። ግን ቀሺ ከምዚ ከማይ ጥዑይ ስለ ዝነበረ፣ ኢሉ እንተመርመራ ሲ 10 ሚልዮን ዶላር ይዋጋ። እተን ሰበይቲ ግን ኣብ ክሽነ እቴና፣ ወረ ክንኳዕ ኣይጓሓፋ ሓደ መዓልቲ። መንፈሳዊ መሃይምነት ድማ ልክዕ ከምኡ እዩ። ብክርስቶስ የሱስ ሃብታም ክነስኻ፣ ብኹሉ መንፈሳዊ በረኸት ተባሪኽካ ክነስኻ፣ ከም ዘይተባረኽካን ከም ድኻን ኣብ ቤቱ ክትመላለስ ትኽእል ኢኻ። መሰልካ እዩ። ትኽእል ኢኻ። ክርስቶስ ሞይቱልካን ተንሲኡልካን ጸጋታት ዓዲጉልካን ከም ዘሎ እንድሕር ተረዲኡካ ግን ሰማይ ናብ ህይወትካ ክትመጽእ። ኣሜን። ስፐርጀን ዝተባህለ ጸሓፋይ ከኣ ከምዚ ኢሉ፣ ንእሽቶ እምነት እንተላትኩም ኢሉ ናብ ሰማይ ክተእትወኩም እያ ኢሉ። ዓባይ እምነት ተላትኩም ግና ሰማይ ናባኹም ክተምጽኣልኩም እያ። ኣሜን። ተረዲኩም ኣይተረዳእኩም? ናይ ሰማይ ናብራ ክንነብር እዩ ዝደልየና ኣብ ምድሪ ጎይታና። ጎይታና የሱስ ክርስቶስ ኣብ ምድሪ ከሎ ስኢኑ ፈልጥ? ንገሩን እምበር። 5,000 ዘብልዕ ሰብ፣ 10,000 ሰብ ዘብልዕ ሰብኣይ ከመይ ገይሩ ስኢኑ ክፈልጥ? ስለዚ ክርስቶስ የሱስ ዘይገዝኦ ጸጋን ሃብትን የለን። እቲ ሕማቕ መንፈሳዊ መሃይምነት ካብ ዑረት እዩ ዝጅምር። ዑረት እንተ ደኣ ኣልዩካ ኮይኑ ክርስትያን ክነስኻ ኩሉ ግዜ ብዛዕባ ኣምላኽ ዘለካ ኣረኣእያ ዲስቶርት እዩ፣ ጌጋ እዩ። ስለዚ ድማ ኣጸላልያኻ ጌጋ፣ ኣመላልኻኻ ጌጋ፣ ኣካይዳኻ ጌጋ ዝኸውን። ደጊም ድሕሪ ሕጂ ንስኻትኩም ኣጋይሽን እንታይን መጻእተኛታትን ኣይኮንኩምን። እንታይ ደኣ ኢኹም ኢሉ? ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም ኢሉ ኣሎ። ኣምላኽ ይመስገን። ስለዚ ድማ ጳውሎስ ክዛረብ ከሎ ከምዚ ኢሉ ኣሎ፣ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ኣብቲ ርስትኹም ኣብ ቅዱሳን እንታይ ከም ዝኾነ ክትፈልጡ ጽልየልኩም ኣለኹ። ኣዒንትኹም ክኽፈት፣ እቲ መንፈስ፣ ነቲ መንፈስ ኣዒንትኹም ጋህ ከብሎ። ስለዚ ድማ ኩሉ ክትርእዩ፣ ብንጹር ክትርእይዎ ምእንታን ክትክእሉ ይብል። ሕጂ ኣነ ሌንስ እገብር እዩ። እንታይ ኣርሒቐ ስለ ዘይርኢ። ተዘይገይረ ንኩሉ ሰብ እየ ኣድያም ዝብሎ ማለት እዩ። ንኩለን ኣንስቲ ኣድያም እዩ። ሌንስ ኣሎ። ጸገም እዩ። እንድሕር ዕውር ኮንካ ሽግር እዩ። ኩሉ ሓደ እዩ ዝመስለካ። የብርሆ እቲ መንፈስ። ንዕንታ የብርሆ። ንክርስቶስ ክትሪኦ ትጅምር። In all his glory። ብኩሉ ክብሩ ክርስቶስ ክረኣየካ ይጅምር። መንፈሳዊ መሃይምነት ካባና ክርሕቕ ኣለዎ። ኣሜን። ክርሕቕ ኣለዎ። ኣሜን። ሰላም ኢና። ካልእ ከም መንፈሳውያን ከም ወረስቲ ማለት እዩ። ወረስቲ እኳ ክነስና ኣብቲ ርስትና ግን ዝኣተወ ጸላኢ ኣሎ። እንታይ ኢለ? ገድፈኩም ምስ ኣነ ምን ዋላ ሓደ ይመልቀኒ ካብ መንጎኹም። እንታይ ኢለ? ወረስቲ እኳ ክነስና፣ ኣብቲ ርስትና ግን ዝኣተወ ጸላኢ ኣሎ ኢለ። ወራሲ ኢኻ እኮ። ኣብቲ ርስትኻ ግን ዝኣተወ ዘይግብኦ ኢሊጋል ዘይሕጋዊ ሓደ ሓይሊ ኣሎ። መቸም ክርስትና ከምዚ ተትኾን ከመይ ጽቡቕ ነይሩ። ልክዕ እታ ዝደሓንካላ መዓልቲ ኩሉ ጸጋታት በቃ ኩሉ መንፈሳውን ስጋውን ጸጋታት ተቐቢልካ ኮፍ ተትብል መምሃበ። ግን ከምኡ ድያ? ከምኡ ድያ? ኣይኮነትን። ከምኡ ድያ እሞ? ኣይኮነትን። ዘይኮነ። እግዚኣብሔር ካብ ግብፂ ምስ ኣውፅኦም ንህዝቡ ኢልዎም፣ ካብ ርባ ኤፍራጥስ ካብ ሰሜን ክሳዕ ምድሪ ግብፂ ሂበኩም ኣለኹ። ክትጥዕም ካተቓል። ደስ ዶ ትብል? ደስ ዶ ትብል ቴዲ? ከመይ ደስ ትብል ወደይ። ሸው መዓልቲ መቸም ክንደይ ኮንፈረንስ ነይሩ፣ ክንደይ ዝላ እዩ ነይሩ። ካብ ሚርያም ጀሚርካ። እቶም 10 ሰለልቲ ምስ ከዱ ግን፣ 12 ምስ ከዱ ግን ዝመፀ፣ ጸብጻብ እውን ትዝክሮ ኢኹም እቲ መዓልቲ እቲ ሓቂ ድዩ? ሓደ ካብቲ ደርፊ ተደረፈ ሽዑ፣ "እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ" ዝብል ደርፊ ደሪፎም እቶም 10። ጽብቕቲ ነይራ እታ ሃገር። መዓርን ጸባን ተውሕዝ ወይና ክንዲ ዝኸውን በቃ ካልእ ነገር እያ። በቃ እታ ሃገርስ ካብ ሽወደን ከማን ትበልጽ ኢሉ ኾን እቲ ሓደ። ግርም እዩ። እንተኾነ ግን ኢሉ ኣብኡ ግን እንታይ ርኢና? ደቂ ዓናቕ ርኢና። ደቂ ዓናቕ እስከ በሉ። ደቂ ዓናቕ ማለት ምናልባሽ ይበሃል ቀደም ኣብ ምዕራፍ 6 ዘፍጥረት እቶም ደቂ ኣምላኽ ዝበሃሉ መላእኽቲ ምስ ሰብ፣ ምስተን ደቂ ኣንስትዮ ደቂሶም ውሉድ ወሊዶም እዮም ንጉዓት ኮይኖም። ስለዚ a combination፣ ውህደት ናይ ሰብን ናይ መላእኽትን ተሓዋዊሶም ኣዝዮም፣ ኣዝዮም ንጉዓት እዮም ዘርቆም የለን። ጎልያድ ከማን ካብ ናታቶም ዘርኢ ክኸውን ይከኣል እዩ ዝበሃል። ድማ ነዋሕቲ ከመይ ጌርካ ክትቀርቦ? እቲ ዓዲ ማይን ጸባን ኣሎ፣ ጸባን መዓርን ተውሕዝ። እቲ ወይንታቱ ግደፎ፣ ዝብላዕ ዝስተ ገንዘብ ዶ ገሎ፣ ቪላታት ግደፎ፣ መኻይን ግደፎ፣ ኩሉ ኣሎ ኢሉ። እንታይ እሞ ደቂ ዓናቕ ግን ኣሎ ኢሉ። ሽዑ ኣምላኽ እንታይ ኢሎም፣ ሻምሸት እንታይ ኢሎም መሲልኩም? ብጣዕሚ ተውኪየኒ ኣላ። እዚ ህዝቢ እዚ ድሕሪ ሕጂ ከነኣን ኣይወርስን እዩ። ምለሱ ኢሉ። ተመለሱ ኢሉ። ካብኣቶም ካብ ዋላ ሓደ ከነኣናያቶም ጀካ እቶም ክልተ ሰባት። እምበኣር ኣብቲ እግዚኣብሔር ዝመደበልና ቦታ ኣብኡ ጸላእቲ ኣሎ። ዘይሕጋውያን ጸላእቲ፣ ዘይግብኦም ጸላእቲ ኣለዉ። እዚኦም ክለዓሉ ኣለዎ። እዚኦም ድማ ስቕ ኢሎም ኣይለዓሉን። ሓንቲ ሓብትና ትብለኒ፣ ኣምቻ፣ አጋንንት ስታወጡ ለምንድን ነው የምትጮሁት? ኢላትኒ። ኣጋንንት ውፅእ ክትበል ትደረኛ። ኣጋንንት ውፅእ ኣይትፈልጥን እያ። ኣብ ውግእ ዘይወዓለስ በሊሕ የለን። ቀስ ብላችሁ ውጣ በሉት፣ ይወጣ ይላል። እሞ ናይ እንደፈትን እያ እንተ ሓፍትና። ሰይጣን እያ። ሰይጣን ኣብታ ቦታ ከኣትዩ ዘሎ ኣጋንንቲ ንቕንቕ ኣይብል። ፈጺሙ ኣይትሕሰቦ ከማን። ክሳዕ ዘይጨከንካ፣ ክሳዕ ዘይተዋጋእካዮ፣ ክሳዕ ሰይፊ መሊሕካ ዘይቆራረጽካዮ ካብ ኣይወፅእ። ለሚዱ እዩ። በረኸትካ እናወሓጠ፣ ጸጋታትካ እናበልዐ፣ ግዜኻ እናወሰደ ለሚዱ እዩ። ፋሚሊያር ስፒሪት ኮይኑ። ገሌና ከዓ እሞ ሸሞንተ ትሽዓተ ትውልዲ ከምኡ ኮይኑ እዩ ዝመጽእ። ናይ ድኽነት መንፈስ ኣሎ፣ ገሊኡ ናይ ሕማም መንፈስ ኣሎ፣ ገሊኡ ናይ ውድቀት፣ ገሊኡ ናይ ምጉርምራም፣ ገሊኡ ኣሎ፣ ኣሎ ኣብቲ ትውልድና ኮይኑ ዝዘራዘር፣ በቃ ንኹሉ ዝገዝእ፣ ገሊኡ ቀልጢፉ ዝቐዝፍ፣ ቅርባ ዓመት ከይኮኑ ዝቐዝፎም ኣሎ። ነፍሲ ወከፍና ኣለና ፕሮብለም ኣለና ፋሚሊና። ገሊኡ ሓማይ፣ ገሊኡ ድኻ፣ ገሊኡ በቃ ኩሉ ሰብ ዝበልጾ፣ ገሊኡ ድኹም፣ ገሊኡ ትምህርቲ ዘይርድኦ መንፈስ፣ መንፈስ ይብለካ ኣሎ። ትዋግኦ ኣለካ ተንሲኻ። ኣባይ ኣይትገዝእን ኢኻ። ክሳብ ሕጂ ንህዝበይ በሊዕካዮ ኢኻ፣ ኣብዛ ተሓረግና ኣቲኻ። ኣባይ ግን ከብቅዕ ጭክነሉ ኣለካ። ክትጭክነሉ ኣለካ። ሰይጣን ከዓ ከይጨከንካ ኣይገድፈካን። ንኸዓ እግዚኣብሔር ገይሩ ከዓ ኣምላኽ እዩ። ልክዕ ኣጋንንቲ ክርኢ ከለኹ ዓይነይ በርበረ መስል። ገለ መቸም ስንብድ ኾን እዮም ክርእዩኒ ከለዉ። ገለ እዩ ዝወርደኒ ሸብ ሰዓት። ነኺሰ ሓይኸ ክጉሕፎም እየ ዝደሊ። ሻርሓ መርሓ በጠርሓ ተበታላታ ሩብራተር። ስለዚ ናይ ሕነ ምፍዳይ መንፈስ ክህልወካ ክትቁጣዕ ኣለካ ማለት እዩ። ኣብ ርስተይ ዝኣተኻ፣ ኣብ ማህፀነይ ዝኣተኻ፣ ኣብ ሓዳረይ ዝኣተኻ፣ ኣብ ስርሐይ ዝኣተኻ፣ ኣብ ደቀይ ዝኣተኻ፣ ኣብ ትምህርተይ ዝኣተኻ፣ ኣብ ክሽነይ ዝኣተኻ፣ ኣብ ባንክ ኣካውንተይ ዝኣተኻ፣ ኣብ ጥዕናይ ዝኣተኻ መንፈስ ተላዓል። ንጎ ንጎ እንዳተንሳእካ ተላዓል ካብ ቤተይ፣ ተላዓል በቃ ካብ ኩሉ። ምስ መርገም ኣይትደቅስ፣ ምስ ድኻም ኣይትደቅስ። ገሌና ይምችኣና፣ ምንም ኣይመስለና፣ ምንም። ከምቲ ሓደ ሓውና ዝበሎ፣ ሓትነይሲ ጠንቋሊት እያ ኢሉ ሲዕልል። ኣንታ ሕፈር እባ ስቕ እኳ በል ኢሉ። ንስኻ ብህይወት ከለኻስ ሓትነኻ ጠንቋሊት እያ። ከም ዓቢ ትምክሕቲ ገይሩ ኸዓ ይዛረብ። ክትጭክን ኣለካ። ሴፍ ናይ የሁ ክተልዕል ኣለካ። ሴፍ ናይ የሁ ክተልዕል ኣለካ። ናይ ኤልያስ ቁጥዓን ቅንኣትን ኣባኻ ክህሉ ኣለዎ። ተለዓል ክትብሎ ኣለካ። ብሽም ኢየሱስ። ኣሜን። ዘይምምርዓው ተለዓል በቃ። መኻንነት ተለዓል ካብ ቤተይ። ዲፕሬሽን ተለዓል ካብ ቤተይ በቃ። ኣሜን። ዘይምፍራይ ተለዓል ካብ ቤተይ። ሽም ኢየሱስ ክርስቶስ። ኣይፈልጦን እየ ጸላኢኹም። ነፍሲ ወከፍ ግን ጸላኢኻ ክትፈልጦ ኣለካ። እንታይ እዩ ኣብ ቤትካ ዘሎ ክተለልዮ ግባእካ። ክህረም ድማ ኣለዎ። ሽም ኢየሱስ ክርስቶስ ናዝሬታ። ኣብቲ እግዚኣብሔር ዘረስትየና ርስቲ ኣጋንንቲ ኩሉ፣ ሔታውያን ዶ፣ ይቡሳውያን ዶ፣ ፍልስጤማውያን ዶ፣ ገለ ነይሮም ኣታ ዓዲ። እስራኤል ኣትያ እያ እንዳጨፈረት እንዳ ኣትያ እንተ ኣትረኣዩስ ቦታታቶም ኩሉ ጸላእቲ ሒዞም። ሽዑ ኢሎም፣ "ከመይ ደኣ እዚ ነገር? ሓቅኻ ዲኻ ኢየሱስ?" እዎ፣ ከመይ? እሞ እንታይ ደኣ ንግበር? በቃ ኣብቲ ኣንጎሎ ንእሽተይ ኣብኣ ቸርች ንስራሕ፣ በቲ ኣንጎሎ ጌርና ኣብኣ በቃ ሱቕ ንበል፣ ንኣምላኽ ከኣ ነመስግኖ ይብሉ። ኩሎም ከምኡ ኢሎም። ይሄ ደኣ ይሁዳ እንተኾንካ ደኣ ላዕሊ ደይብኩምሲ የጥቅዖም። እሶም ሰረገላታት ኣለዎም። ንሕና ግን ሰረገላ የብልናን። ስለዚ ኣብዛ ኩርሚት ቦታ ኣብዚኣ ኢና ንነብር። ዘኳራሚ የብልካ፣ ዘኳራምቲ የብልካ። ካብ ድኽነት የሱስ ሞይቱልካ። ኣሜን። ኣሜን። ናይ ድኽነት መንፈስ ነይሩና ኣነ። መፂኡ ኸውን ኣብቲ ሓረግ ናይ ገዛና ክህሉ ኸውን ነይሩ። ብርቱዕ ናይ ድኽነት መንፈስ ነይሩ። ኣድያም ከዓ ከም ሃብታማት እያ መፅያ። ሕጂ ሾፒንግ ክንከይድ ከለና ነዚ ዓረብያ ሲ ኣብዚ ተብፅሖ። ኣነ ልበይ ማለት እዚ ኣጅባ ትከፍል ከላ። ንዓይ ሾፒንግ ግበርቲ ኢላትኒ፣ በታ ንእሽተይ ክስተይ መንፈስ ድኽነት፣ መንፈስ ድኽነት። እንድሕር ደኣ ስራሕ ተሳኢኑ ልበይ ሰለል ትብለኒ። ልበይ ሰለል ትብል። መንፈስ ድኽነት። መርዓ 95 ኣካባቢ ማኪና ክትገዝእ ኣለካ ኢላትኒ። እዚ ኣባኺ ዘሎ ኣጋንንቲ እሺ። ከምዚ ሲሪየስ ከዓ ተፃወቱ ይገዛ። ካብ ስድራይ ብምሉኦም ናይ መጀመርያ ማኪና ዝዝውርኩ ኣነ። ምስ ኣተኽዋስ ሕማቕ ስምዓኒ ክዝውራ ከለኹ። እንታይ ዝገብር ዓለማውነት? እዚ ዓለማውነት ቆርቆሮ እዚኣ ክዝውር ኣነ። መንፈስ ድኽነት። መንፈስ ናይ ድኽነት በሃል። ንዓኹም ከ ከራኽበልኩም እኒሀ። ቋንቋ ሽወደን ኣይትርድኣናን ትብሉ? መንፈስ ኣብ ኣእምሮኻ ዓሪዱ ኣሎ። እንታይ ኮይኑ ዘይርድኣካ? ሓሳብ ክርስቶስ ኣለካ። ኣእምሮ ክርስቶስ ኣለካ። ከመይ ዘይርድኣካ ቋንቋ ሽወደን? ከመይ ዘይርድኣካ? ግን ነቲ ሓሶት ተቐቢልካዮ ዝተኣንጎደ ኢኻ። ኣነ እኮ ኣይክእልን እየ፣ በቃ ኣይክእልን እየ። ኣብ መጽሓፍ ቅዱስ ትኽእል ኢኻ ጥራሕ ዝብል። ኣሜን። ካሌብ ንኽእል ኢና ኢሉ። ኣሜን። ኢያሱ ንኽእል ኢና ኢሉ። ኣሜን። ክርስቶስ ድማ ትኽእል ኢኻ እዩ ዝብለካ። ኣሜን። ኣሽንኳይ ሽወደን ቋንቋታት እኮ ትዛረብ ኣለኻ፣ ልሳንኛ። ደይኮነን እዩ። ትዛረብ ደየለኻን ኢኻ። ስለዚ ከመይ ገይሩ ክኸብደካ ይኽእል? ሽም የሱስ። ኣይተኣንግዶ። ኣይተተናኣግዶ። በቃ ስእልካ ከምዚ ኣይመቹኻ። ውፃእ። መንፈስ ባርነት ካባና ክለዓል ይግብኦ። ኣሜን። መንፈስ ጓንነት ካባና ክለዓል ይግብኦ። ኣሜን። ካልኣይ ከኣ መንፈስ ሕፍረት ከኣ ነይሩ። ተኣምኑ ሕጂ? ከመይ ጌርኩም ተኣምኑ? ዓይን ኣውጣ ሆኜ አሁን እንዴት ነው የምታምኑት? ነይሩኒ። ደኒና ካብ ምኻደይ ዝተላዕለሲ ምስኦም ተናገጽኩሉ ግዜ ይኹን። መንፈስ ሕፍረት ነይሩኒ። ድሓር ቸክ ተገበርኩ፣ ኣብቲ ዓሌትና ኣለኹ። ናይ ሕፍረት መንፈስ። ንፉዓት ክንሶም እቶም ኣወዳትሲ ብርቱዕ ክቱር ፍርሃት ንሕፍረትን። ሕጂ ሕፍረት ምሽ ኣሎ፣ ናይቲ ሕፍረት ጠርዚ ክስሕት ከሎ መንፈስ ኣሎ ማለት እዩ። ሕፍረት ኣሎ ናቹራል ሓቂ ክበዝሕ ክምጠጥ ከሎ ግን ኣጋንንቲ ኣሎ ማለት እዩ። ሳልሳይ ገሊኡ ኸዓ ጀሚሩ ዘይውድእ። እዚ ኸዓ መርገም። ሓዳር ጀሚሩ ኣይውድእን ገሊኡ። ትምህርቲ ጀሚሩ ኣይውድእን ገሊኡ። ስራሕ ጀሚሩ ኣይውድእን ገሊኡ። ኣገልግሎት ጀሚሩ ኣይውድእን፣ ኣቋሪፅዋ ጢጥ ኢሉ ኸይድ። ይሃድም። ክሃድም ዝነብር ሰብ ኣሎ። እዚ እውን መንፈስ እዩ። ክውቃዕ ኣሎ። ኣሜን። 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 ክውቃዕ ኣሎ። ክውቃዕ። እሺ፣ ኢየሱስ። ኣሜን። ገሊኡ ኸዓ ቀልጢፉ ይሕለል። ቀልጢፉ ተስፋ ይቆርጽ። በቃ ብዝኾነ ነገር ሲ ሕሉል እዩ። በቃ ተስፉ ኣይኮነን። ተስፉነት ይወሓዶ ገሊኡ ሰብ ከ። ብፍላይ ኣብ ኣውሮፓውያን፣ ሽወደናውያን፣ እንግሊዛውያን ዝረአ ጸገም መንፈስ እዩ ዝኸፍእ። መንፈስ እዩ እኮ ብለካ ኣለኻ። ክትወቕዖ ኣለካ። ንኣምላኽ ሕተቶ ሎሚ ምሸት ኮፍ ኢልካ። እንታይ እዩ ናይ ገዛና መርገም ኢልካ ቸክ። What is it? እንታይ እዩ? መርምሮ፣ ቸክ ግበሮ። ሽዑ ውቓዮ። ሽም ኢየሱስ። እንታይ ግበሮ? ውቓዮ። ውቓዮ። ገሊኡ ናይ ታሕታውነት መንፈስ ኣለዎ። በቃ። ሕጂ ነፍሲ ወከፍና ኣለና። ጻዕዳት መቸም ኣብ ዓድና ድሕሪ ኣፍሪቃ ሓደ ጻዕዳ መጺኡ በቃ ህልም ዝበለ መሃይም እኳ ሓንቲ ዘይፈልጥ እዩ። ግን በቃ ጻዕዳ ስለ ዝኾነ ጥራሕ ንሱ በቃ ኩሉ ሰብ ይሽቁጥቁጥቁጥቁጥ ዝብለሉ ማለት እዩ። እታ ቆርበቱ ስለ ጻዕደው ጥራሕ እኮ። ናይ ታሕታውነት መንፈስ፣ ናይ ታሕታውነት መንፈስ፣ ናይ ታሕታውነት መንፈስ ክለዓል ኣለዎ፣ ክለዓል ኣለዎ። ሽም የሱስ። ዝርግርግ ገለ ኣብ ገዛና ዘሎ ሽም የሱስ ይወቃዕ፣ ይወቃዕ። በቃ ክንወቅዐሉ ነተንሲእና። ተለዓል ካብ ቤት፣ ተለዓል ካብ ኣእምሮይ፣ ካብ ሓሳበይ፣ ተለዓል ካብ ደቀይ፣ ተለዓል ካብ ኣገልግሎተይ ብሽም የሱስ። ከይንሰፍሕ መታ ዶባትና ከይሰፍሕ፣ ድንኳናትና ከይሰፍሕ ዝቃለስ ሓይልታት ኣሎ። ሰው ኢሉ ገድፈካኒ ዲያብሎስ። ተለዓል ክትብሎ ኣለካ። ሽም የሱስ። እምበኣር ውግእ፣ ብውግእ ኢና ንወርስ ብሩኻት። ብውግእ ኢና ንወርስ። ብውግእ ኢና ንወርስ። እስራኤል ካብቲ ኣምላኽ ዝሃቦም ሚእታዊ ምናልባሽ 20% ጥራሕ ወሪሶም እዮም ሓሊፎም። ጥራሕ ዳንኤል እባ ዳዊት ጥራሕ እዮም። ካልኦት ግን ኣብ ታሕቲ እዮም ዝነብሩ ነይሮም። ኦኬ፣ ክንወርስ ካልእ ዘድልየና ናይ ቃሉ ፍልጠት እዩ። ናይ ቃሉ ፍልጠት እንድሕር ኣለካ ኮይኑ፣ እቲ ቃሉ እዩ ዘውርሰካ። እንታይ ኢሉ ጳውሎስ ክዛረብ ከሎ ምዕራፍ 20 ግብረ ሃዋርያት፣ ነቲ ምስቶም ኩሎም ቅዱሳን ከረስትየኩም ዝኽእል ቃል። ተረዲእኩም? ምስ መን? እንታይ ዘግብረኩም? ዘረስትየኩም። ዘረስትየኩም ቃል ንዕኡ እማሕፅነኩም ኣለኹ ኢሉ። ቃሉ ክንፈልጦ። ኣሜን። ኣሜን። መዝሙር 91 ናትኩም ትፈልጡ ኢኹም? ትፈልጡ ዲኹም ብቓልኩም? ትፈልጡ ብቓልኩም? ያ፣ ናትኩም። ናይ ቃሉ ፍልጠት ሃብታም ንገብረካ። ኣብ መጽሓፍ ቅዱስ ልዕሊ 3000 ተስፋታት ኣሎ። ልዕሊ ክንደይ? ዘቢባ ክንደይ ኢለ? ክንደይ ኢለ? ልዕሊ 3000። እዚ ተስፋ እዚ ንመን እዩ? ንዓይ ንደቀይን እስከ በሉ። ተስፋታት እዚ ኣምላኽ ይመስገን። እቲ ተስፋ ንኽትግበር ግን ንሕና ነፍሲ ወከፍና ክንገብሮ ዝግባእ ኣሎ። ትግሃት ከድልየና። ብመንፈስ ተቓጸሉ ይብል ሓቂ። ብመንፈስ እንታይ ግበሩ? ተቓጸሉ። ኣይትተሃከዩ ይብል መጽሓፍ ቅዱስ። ወላ ትህኪቱን ሓደ ካብቲ መርገም ብሩኻት። ትህኪቱን ሓደ ካብቲ መርገም። ትህኪት እንታይ እዩ ዝብል? ኣብ ኮምብሻቶስ ኣንበሳ ስለ ዘሎ ሎማዓንቲ ካብዛ ዓራት ኣይትስእን ይብል። ኮምብሻቶ ዶ ኣንበሳ መጽእ ክእል? መጽእ ክእል ኣይክእል? ከመይ ገይሩ መጽእ? ሃካይሲ ከም ምንታይ ኢሎ? ከምቲ ማዕጾ ኣብ ወንደ ወንድኡ ዝሽክርከር ሃካይ ከኣ ከምኡ ኢሉ። ትማሊ ኸኣ ዛረበና ነይሩ። ሃካይ ኢዱ ናብ ጻሕሊ የእትዋ እሞ ናብ ኣፉ ክመልሳ ግን ኣይክእልን ኢሉ። መንፈስ ይወስዶ። ሃካይ ትውልዲ ኸኣ ኣሎ። ነዞም ዝወለድኩም ካብቲ ህኪት ደቅኹም ክናገፉ ክንደይ ጻዕሪ ከድልየኩም መስለኩም? ዓራቶም ከይንጸፍዎ ወርሒ ገብሩ ገሊኦም። ሓቂ እኮ፣ እቶም ደቅናኹም እኮ። ኣንጽፎ ክብል ኣነ ጉሮሮ እዩ ዝነቅል። ትህኪት እኮ እዩ። ሰብ ንኽህከ። በቃ እዚ ኣውሮጳ ኸኣ ንህኩይ ዝገብረካ ዓይነት ኩነታት ኩሉ ስለ ዘዳለወልካ ይህከ። ሰኣን እንኳ ጥዑያት እዮም። ኣብ ሃገር ኣሜሪካ ኣይሰምዑን ምኾኑ ዝመቸም ካልእ ዛንታ እዩ ዘሎ። ይቕሬታ፣ መሊሰ ኣለኹ። ናብኡ ስለ ዝኸይድ ዝመጽእ ዘሎ ሰሙን። ትህኪት ክላሕ። ትህኪት ሓጢኣት እዩ። ትህኪት ጌጋ እዩ። ትህኪት ድኻ ይገብረካ። ትህኪት ትሕቲ ኩሉ ሰብ ይሰርዓካ። ትህኪት እዩ። ጥቕሲ ዘይምጽናዕ ትህኪት እዩ። ንግሆ ተሲእካ ዘይምጽላይ ትህኪት እዩ። ናብ ቸርች ኣይ ሎሚ ኦንላይን እየ ዝካፈል ምባል ትህኪት እዩ። ትህኪት እዩ እዚ። ብትንቢት ክትነብር ምድላይ ትህኪት እዩ። ኣብ ክንዲ ባዕልኻ ትኹዕት ፈልጠካ እንዴ? ኣዲስ ኣበባ ከማን ትኸይድ ገሌኻ። እንታይ ክትገብር ኢኻ? ድምፂ ኣምላኽ ክሰምዕ። ድምፂ ኣምላኽ ክሰምዕ እዛ ይኽልክለካ። ክርስትና ብሓፂሩ ርእስኻ ክትገትእ ዝምህረካ ሃይማኖት እዩ ኢሉ ሓደ ሰብኣይ። ድላይካ ትበልዕ ተኾንካ ኢሉ፣ ድላይካ ትሰቲ ተኾንካ ኢሉ፣ ኣብ ድላይካ ትድቅስ ተኾንካ ኢሉ፣ ከም ድላይካ ትዛረብ ተኾንካ፣ ድላይካ ትርኢ እንድሕር ኮንካ፣ ድሕሪ 10 ዓመት ኣብ ፋኛውትራ ክንረኽበካ ኢና ኢሉ። እቲ ተዋሂቡና ዘሎ መንፈስ ናይ ዲስፕሊን መንፈስ እዩ። ርእስኻ ዝቐጽዕ መንፈስ እዩ። ሓቂ፣ መንፈስ ፍቕርን ቅጽዓትን ተዋሂቡ። ዲስፕሊን ምግባር ማለት እዩ። ብኸብዶም ዝተፈንጠሩ መጽሓፍ ቅዱስ ብዙሓት፣ ካብ ኣዴና ጀሚርኩም፣ ካብ ሄዋን ንምብላዕ ጥዕምቲ ኢላ በቃ። እዚ ነዚ ክቆጻጸሮ ከሎ ጠፊእና። ራይዶ? ንሸውሃታትና ፍሬኖ ናይ ምሓዝ ልምዲ እንድሕር ደኣ ዘይብልካ ኮይኑ፣ ንኻልእ ክትሕዝ ኣይትኽእልን ኢኻ ኢሉ ሓደ ሰብኣይ። ቅድሚ ንዓለም ምቁጽጻርካ መጀመርያ ንርእስኻ ተቆጻጸር እዩ። እሱ እዩ ዝኸብድ። ካብ እቲ ንከተማ ዝሕዝ መን ይበልጽ ኢሉ? ርእሱ ዝገትእ ይበልጽ ኢሉ። ብልዒ እምበኣር ካብቲ ንገዛእ ርእስና ክንቅይድ ዝኽልክለና ሓደ ፈታኒ ሓይሊ እዩ። ፈታኒ ኤሳው። ኦኬ። ርስቱ ናቱ ይበልጽ፣ በኹሪ ስለ ዝኾነ። ብናይ እስራኤል ሕጊ እቲ በኹሪ ልዕሊ 70 ሚእታዊ ዝወርስ ናይ ኣቦኡ ገንዘብ፣ መሪሕነት፣ መንፈሳዊ መሪሕነት፣ ዋ ስጋዊ መሪሕነት ብሽም ብምሉኡ ናቱ ስልጣን ወሃቦ እዩ። በኹሪ ተደኣ ኾንካ ማለት እዩ። ትግቦ ድያ ትግቦ? ትግቦ እያ። ንዓና እውን ተገቢኡና ክነሱ ጸጋታት፣ ተገቢኡና ክነሱ ትውርሻታት፣ ተገቢኡና ክነሱ ግን እንታይ ሰኣን ምግባር? ንገዛእ ርእስና ሰኣን ምቁጽጻርና እንኸስሮ ክሳራ ኣሎ። እዚ ክንዋግኦ ኣለና። መጺኡ ሓደ መዓልቲ። ጸብሒ ብርስን እያ ምስል እንድያ? ብርስን እንድያ ክትፎ? ብርስን እያ ምስል፣ ብርስን እያ። ክትፎ እኳ ኮይትኸውን። ብርስን እያ። ሓደስ ንገሊኹም ዘላሕልሐኩም። ሰዎ። ጨንያቶ በዚ ሃነነነነነነነነነ ኣቢላቶ ማለት እዩ። ሽዑ እቲ ኸዓ ብጣዕሚ ጎራሕ እዩ። ኣብ መጽሓፍ ቅዱስ ብዙሓት ኣይኮኑን ጎራሓት ተባሂሎም ዘለዉ። ተዘይተጋግየ ሰይጣንን ያዕቆብን ጎራሓት ተባሂሎም ዘለዉ። ካልኦት እንተረኺብኩም ደሓን ሕራይ። ጎራሓት ተባሂሎም ኣለዉ። ጎራሕ ማለት እንታይ ማለት እዩ? ናትካ ድኻም ኣጸቢቑ ዝርዳእ ሰብን ብኣኻ ዝምዝምዘካ ሰብ ማለት እዩ። ጎራሕ ማለት። ስለዚ ሰይጣን ሕጂ ንነፍሲ ወከፍና ዝወጋኣና መርፍእ ኣሎ። ኢለኩም ከ ብቐዳማይ ገሊኡ ንዓኹም ድየ ንኻልኦት? ገሊኡ ናይ ወዳት እየ ዛረብ ዘለኹ። ጥራሕ ነፍሳ ከማን ሰበይቲ በዚ ቅድሜኻ ተሓሊፍ ምንም ዘይዓጅቡ ወዲ ኣሎ። ግን ገንዘብ ተሪኡ ኸዓ፣ ኦ፣ ኢሉ ኸዓ፣ ደድሕሪ ገንዘብ ከኣ ሃለው። ኩሉ ነናቱ ኣለዎ። ኩሉ ነናቱ ኣለዎ። ሓቀይ ዶ? ያ። ኩሉ ነናቱ ኣለዎ። እቲ ለባም እምበኣር እንታይ እያ እታ ናቱ ዝፈልጥ? እንታይ ኣብ ህይወቱ ዘላ ድኻም ዘለሊ ሰብ እዩ ማለት እዩ። እንታይ እያ እታ ድኻመይ ኢሉ ዝቖጽር ሰብ? ለባም ኢኻ እስኻ። ብጣዕሚ መስተውዓል ኢኻ። ናይ ህይወትካ ድኻም ትፈልጥ ተደኣ ኾንካ፣ ከም ዮሴፍ ክትሃድም ክትነብር ኢኻ። ኣብ ድኻምካ ድማ ጸጋ ኣምላኽ እናጸለኻ፣ እግዚኣብሔር በዚ በቃ ከብትመኒ ክትብል ክትጅምር ኢኻ። ዝኾነ መጺኡ ሽዑ ጉራሕ እዩ ሓው እንታይ ኢሉ? ክበካ ክእል ኢሉ። ምንም ጸገም የለን። ክበካ ክእል እየ፣ ትወስድ ክትበልዕ ትኽእል ኢኻ ሎማዓንቲ ኢልዎ። በቃ ክመውት ደልየ ኢልዎ። ሓስዩ እኮ እዩ። መን ገይሮሞ? ምሳሕ ሓንቲ መዓልቲ ስለ ዝጾምኩም ትሞቱ። ንኣብነት ሕጂ በዓል መሪሕ እንታይ ይብልኩም? ካብ ጽባሕ ሰንበት፣ ካብ ጽባሕ ሰኑይ ጀሚርና ናይ ጾምን ናይ ጸሎት ግዜ ኣሎ ምስ በሉ፣ ገና ምስ ኣውጽኣ ገሌና ተኸብድና፣ ወይ ተሞትኩ ኸ? እንታይ ጾም እዩ እዚ? ድሓር ተሓመምኩ ኸ? ርእሰይ ከኣ ከምዚ ቸርቤላቶ ተገበረኒ፣ መርዘን ተሓስኒ። እዛ ስጋ ክትከፍእ፣ እዚኣ ብጣዕሚ እያ ክፈቲ። ከም ዝሞት ኮይኑ ይስምዓካ። 40 መዓልቲ ክትጾም ትኽእል ኢኻ፣ ክገርመካ። ሓንቲ ትኾን ኢኻ። ኣሜን። ኣሜን። ኣሜን ዶ? ኣሜን። ኣሜን ዶ? ኣሜን። በሊዑ በቃ ፈሪሙሉ፣ ሰነዳት ፈሪሙ፣ ብኹርነተይ ውርሻይ ንስኻ ውሰዶ ኢሎ። በቃ ብምንታይ? ሓንቲ፣ ክልተ እኮ ከይትኸውን። ኣነ ቁሩብ ጉርሕ ተትብል በል፣ ክህበካ እየ፣ ግን ኩሉ ግዜ ምስሐይ ንክሳዕ ዝበልካ ዝምርዖ፣ ምስሐይ ኩሉ ግዜ ክተብልዓኒ ኢኻ እኮ ምበልኩ። ብሓንቲ መዓልቲ። ከብድና ክንቆጻጸር ግባእ። ዲሲፕሊን ክንወርስ ተደኣ ኮይኑ። ሃሌሉያ። መጠን ቅብኣት፣ ሓያል ቅብኣት እንድሕር ደሊ ኾንካ፣ ክንድኡ መስዋእቲ ድማ ከድልየካ። ክንድኡ ከድልየካ። ስቕ ኢሉ ሰማያት ኣይክፈትን። ሓሶት እዩ ክነግረካ። ስቕ ኢሉ ናይ እግዚኣብሔር ቅብኣት ኣብ ህይወትካ ኣይፈስስን። ሓሶት እዩ ክነግረካ። ናይ ሓቂ ቅብኣት፣ ዓሙቕ ቅብኣት፣ ንሽወደን ዘናውጽ ኣጋንንቲ ዘለዉ ዘናውጽ ቅብኣት እንተ ደኣ ኣባኻ ክፈስስ ኮይኑ፣ ክንድኡ ዝኾነ ምቁጽጻር ርእስኻ ድማ ከድሊ። ከብድኻ ናይ ምግታእ፣ ሸውሃታትካ ናይ ምግታእ ሓይሊ ክህልወካ ኣለዎ። ሽዑ ወራሲ ክትከውን ኢኻ። ኣሜን። ኣሜን ዶ? ዓይንና ክንቆጻጸር ግባእ። እቶም ኣወዳት ብፍላይ ኣኹም ይዛረብ ዘለኹ። ገሊኦም ንሰምዑ ጉዳት ስለ ዘሎ ማለት እዩ። ኣብዚ ክትዛረበሉ ዘሕፍረካ። እኔ እቶም ደቅና ክንበኽየሎም ግባኣና። ብፍላይ ንስኻትክን ብኸያሉ፣ እተን ኣዴታት ንደቂ። ዓለም ተባላሽያ ዘይኮነስ፣ ጨቅያ ጥራሕ ዘይኮነስ፣ ናብ ፋኛቱራ ተለዊጣ። ክፍኣት ኣብዚአን ዝመጽእ፣ ኣብዚ ዝመጽእ። ኣነ ዝገርሞ እኮ፣ ኣብ ፌት ሚሽን ዝበሃል ቸርች ዓቢ፣ ክሳዕ ወዲ 12፣ 13 ዝኸውን ሲ፣ ቆልዓ ከመይ ገይሩ ከም ዝመጽእ ኣይፈልጥን። ሰብኣይን ሰበይትን ደቂሶም ከም ዝመጹስ፣ I have no clue። ንደቅና ትስእሉ፣ ሰድሎም ስእሊ ኢሎም እንተ ትርእዩ ትስንብድ ኢኻ። ጥራሕ ነብሳ ሰድሎም። ኣነ ጥራሕ ነብሳ ሰበይቲ ርእየ ኣይፈልጥን እየ። ምናልባት ሳዕ ዝምርዖ። ጥራሕ ነብሶም ግለሉ ኩሎም። ብጣዕሚ ኢኻ ትስንብድ። ንጽህናኦም ይውሰዶም። ኣጋንንቲ ከኣትዎም። ኣብዚ ዘለኹ ቤተ ክርስቲያን ደቂ 13፣ ደቂ 14 ዓመት ዝተናገፉ ኣለዉ ካብ ኣጋንንቲ። ደቂ 13 ዓመት ተናጊፎም፣ ካብ ኣጋንንቲ ተናጊፎም። ናይ ዝሙት መንፈስ። Control your eyes። ዓይንኻ ተቆጻጸር። ፖርኖግራፊ ትርእዩ ከይትህሉ መንጎና። ህደም፣ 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 ከም ጉድ ህደም። ቴሌቪዥንካ ስበራ። ሞባይልካ ከማን ጓሓፋ። እዚኣ ትፍትነካ ተኾይና፣ እዘን ናይ ቀደም ኖኪያ ግዛእ። በቃ፣ ከምዚኣ እንዳልካ በኣ ትሕሸካ። ህደም ብለካ ኣለኹ። ፖርኖግራፊ ዝስደድ ዘሎ ብዕልግና። ሎሚ እኮ ዋላ ናይ ክርስትያን ቻነል ክፍት ኣቢልኩም ጥራሕ ነፍሳ ሰበይቲ ምጹልካ፣ ገለ ምጹልካ፣ እዚ ኣእምሮኻ ጸይቕ ኣብሎ። ዋላ ከይፈተኻ እዩ እኮ ዝመጽእ። ሽም የሱስ። ሰይጣን ዝጥቀመሉ መሳርያ እዩ። ኣዒንትና ክንቆጻጸር ይግብኣና። ስምዒታትና ክንቆጻጸር ይግብኣና። ስምዒታትና ባዕሉ ኩሉ under control ክንገብሮ ይግብኣና። ኣእምሮና ክንቆጻጸር ይግብኣና። ዝመጸካ ሓሳብ ክተስተንትን ኣይትውዓል። ዝመጸካ ሓሳብ ሕጂ ንገሌና ይገርመኒ ኣነ። ምሳኻ ብጽቡቕ ዝነበረ ሰብኣይ ኣብ ውሽጥኻስ ሓሳብ መጸካ። ብቐዳማይ እኳ ንሽሙስ ቴሌፎን ክዛረብ ከሎስ ብዛዕባኻ እኮ ዝዛረብ ነይሩ ገለ ድምፂ ሳብ ሰምዕ እሞ ሽዑ እወ ሰንበት ከማን ሰላም ኣይበለንን ሓቅኻ እዋ። ሽዑ ሰይጣን ከዓ ምስ ደቀስካ ከዓ ሕልሚ የርእየካ። በቃ ከም ተመን ኮይኑ እቲ ዓርክኻ ገዛኻ ክኣቱ። ሽዑ እሱ ብሰላም እኮ እዩ ዘሎ። ከይድካ በቃ ኣባኻ ዘሎ ሰይጣን ይቃወመኒ ኣሎ ገለ ወሪድዎ። ኮንትሮል። በዚ ሕሰቡ ምሽ ኢሉ ጳውሎስ። ሰናይ ዘበለ፣ ተፈታዊ ዘበለ፣ በዚ ሕሰቡ ኢሉ። ኣእምሮኻ ከማን ክትቆጻጸሮ ግባኣካ። ኣምላኽ ይመስገን። ኣሜን። ንኸይትወርስ ዝከላኸሉኻ ሓይልታት ነዚኦም ይመስሉ። እምበኣር፣ እንታይ እዩ እቲ ውርሻና ኸ? እቲ ውርሻናስ እንታይ እዩ? እዚኣ ጽብቕቲ ሕቶ ሓቂ? ጽብቕቲ ዶ? ጽብቕቲ። ኣምላኽ ብዛዕባ ሌዊ ክዛረብ ከሎ ከምዚ ኢሉ፣ ሌዊ ርስቲ የብሉን ኢሉ። ከም መርድእ እያ ትመስል እዚኣ ሓቂ? ሌዊስ ርስቲ የብሉን ኢሉ። 11 እዮም ይርስተዩ፣ ንስኻ ግን ኣይትርስተዩን ኢኻ ኢሉ። ርስቱ ግና ኣነ እየ ኢሉ። ዋይ፣ ሕድ ሸበር። ከመይ ተዓዊቱሉ ወዲ? ተዓዊቱሉ ሓቂ? ርስቱስ ኣነ እዩ በቃ ናይ ሌዊ። ካብ ኩሎም ዝሃብተመ ሌዊ ማለት እዩ። ርስቱስ ኣነ እየ፣ ምድራዊ ርስቲ የብሉን ንሱ። ርስቱ ግን ኣነ እየ ማለት ናተይ ዘበለ ናቱ ክኸውን ኢሉ። ከመይ ደስ ይብል። እቲ ናተይ ዘበለ ሃብቲ ናቱ ተኻፋላ ኢሉ። ኣብ ባህ ዘብል ቦታ ዕፃ በፂሑኒ፣ ኧረ ፅቡቕ ርስቲ መፂኡኒ ኢሉ። ዳዊት ከምኡ ኢሉ። ዕፃ በፂሑኒ ኣብ ምንታይ? ኣብ ባህ ዘብል ቦታ ዕፃ በፂሑኒ። ሃሌሉያ። ክርስቶስ እምበኣር መዋርስትናን ውርሻናን እውን እዩ ማለት እዩ። ንክርስቶስ ንወርሶ ኢና ንሕና ማለት እዩ። ንክርስቶስ እንወርሶ ግን ንሱ እውን እናወረሰና ኢና ንኸድ። ክልተ ኢኻ። ንሱ ይወርሰካ፣ እስኻ ድማ ትወርሶ። ሰሚዕና ዶ? እሱ ይወርሰካ፣ እስኻ ድማ ትወርሶ። ናይ ክርስቶስ ምስ ኮንካ ደጊም ድሕሪ ሕጂ እቶም ብህይወት ዘለዉ ነቲ ምእንትኦም ክብል ዝሞተን ዝተንስአን እምበር ንገዛእ ርእሶም ምእንቲ ከይነብሩ ኢሉ። ክርስትያን ማለት ብድሕሪኡ ናይ ገዛእ ርእሱ ኣይኮነን። ኣብዚኣ ኸዓ እታ ባእሲ ዘላ መስለኒ። ሓቀይ ድዩ? እዚ ስጋኹም ናይ ገዛእ ርእስኹም ኣይኮነን። ናይ መን ደኣ? ኧረ መልሳለይ ደቂ ኣንስትዮ። ሓቂ ድዩ? ስለዚ ናብ ኣመንዝራ ኣይትውሰድዎ ኢሉ። ንምንታይ? እቲ ኣካልኩም ሲ ኣካል ክርስቶስ እዩ። እዚ ዝበዓሉ እዚ ኣካላትኩም ሲ ናይ ክርስቶስ የሱስ እዩ። ክርስቶስ የሱስ ተበጅዎ እዩ ዝብል ዘሎ። ናይ ገዛእ ርእስኹም ኣይኮንኩምን ኢሉ። ሕጂ እምበኣር ንክርስቶስ ንሕና ድማ ምስ መጻእና ብመጠን ንሕና ዘውሮ፣ in proportion፣ እንግሊዝ ዝክሮ፣ in proportion ብዘውረስናዮ መጠን ንሱ ድማ ንዓና ይወርሰና። እንድሕር ኣእምሮኻ ኣውሪስካዮ፣ ንሱ ኸዓ ኣእምሮ የውርሰካ። ገንዘብካ ተውሪስካዮ፣ ገንዘቡ ኸዓ የውርሰካ። ከማይ እያ ትኸይድ። እናተወራረስና ንነብር። ህይወትካ ተውሪስካዮ፣ ህይወት የውርሰካ። ሓዳርካ ተውሪስካዮ፣ ሓዳሩ የውርሰካ። ናብ ጽቡቕ ናብራ፣ ውሑስ ናብራ ትነብር ማለት እዩ። እነውርሶ ነገር እዩ። ስለዚ ድማ እዩ ክርስትያን ተባሂሉ በቃ ክኸውን ዘይክእል ወይ ዕሽሩ ዘይከፍል ክትከውን ኣይትኽእልን ኢኻ። ሎሚ ኸዓ ጀሚርኩም ዲኹም መንእሰያት? ናብ ሓድሽ ኪዳን ዕሽር ዝበሃል ስለ ዘየለ ኢሎም ሓደ ቸርች ኣብዚ ኣውሮፓ እዩ ኣይከፍሉን እዮም ኢሉ ፓስተር። እሞ ኸዳ ኢሉ ቸርችና ሕጂ ገዛ ክራይ መኽፈሊ ስኢና ብጣዕሚ ኢና ንሽገር ዘለና እዩ። ወይ ጉድ። በሉ ብሓድሽ ኪዳን ዝገደደ እዩ ካብቲ ዕሽር እምበር ንሕናስ ምሕረት ኢና ጌርናልኩም ነርና። ኣብ ሓድሽ ኪዳን 100% ኢኻ ትህብ። ኣሜን። ኣሜን ዶ? ንገንዘብካ እንድሕር ትበቅቕ ኮንካ ገለ ኣብዚ እምሮኻ ብዛዕባ ክርስትያን ምዃን ዝብል ኣርእስቲ ዘይተረድኣካ ነገር ኣሎ። ዋንኡ ዘይኮንካ ክነስኻ ነቲ ገንዘብ ከም ዋና ኮንካ ነቢርካ ኣለኻ። ኢንፋክት ግደፎ እሞ እቲ ተዋሂቡና ዘሎ ገዛ እኳ እቲ ገዛ ናትና ኣይኮነን። እቲ ገዛኹም ትነብሮ ጽቡቕ ገዛኹም ኣብዚ ዓዲ ከማን ናይ ክርስቶስ እዩ። ኣሜን። ሓቀይ ዶ? ከምኡ እዮም። መንግስቲ ኣምላኽ ከምኡ እዮም። ኤክስቼንጅ። ኣብርሃም ንመን ሂቡ? ንመን ሂቡ? ንመን ሂቡ? እስማኤል ሂቡ ዝበልኩ? ንመን ሂቡ? ንገዛእ ርእሱ ድዩ ሂቡ? ንመን ሂቡ? ኣምላኽ ከኣ ንመን ሂቡ? ንክርስቶስ ሂቡና። ኤክስቼንጅ ገይሩ ክልቲኦም። ንወዱ ሂቡ፣ እቲ ኸኣ ንወዱ ሂቡ። ከማይ ትኸይድ። እግዚኣብሔር ይመስገን። ማር፣ እንታይ ኢና ንወርስ? ረሲዐ ናብ ድሕሪት ከዓ ክመልሰኩም። ሃይማኖት ሓደ ካብቲ ጸረ ክርስትና እዩ። ሃይማኖት ክብል ከለኹ እንታይ ማለት እየ? ብሓጺሩ ናይ ሃይማኖት ግጉይነት ኣብ ምንታይ ምስለኩም? ኣምላኽ ብክርስቶስ የሱስ ተዓሪቑካ ከሎስ ንስኻ ምስ ኣምላኽ ተተዓረቕ ሒኹ ክትብል ከለኻ ማለት እዩ። ኣምላኽ ጽድቁ ዓዲሉካ ከሎስ ጻድቕ ክትከውን ክትዕደል ከለኻ ማለት እዩ። ጋብር ብልዎ ነይሩ። ጋብር ዝበሃል ነይሩ ብዓድና ትፈልጡ ኢኹም ገሊኹም። እንጂ ኢሎም ጋብር እዛ ፌስቡክ ከም ክተረክሰኒ እንዲያም። እንጂ ጋብር ሓደ መዓልቲ ሩባ ክሰግር ከሎ ሓደ ጋኔን ረኺቡ። ክፍትኖ መፂኡ ሓደ ጋኔን። ነቲ ጋኔን ሒዙ፣ ምግሪ ሒዞ እንደ መንፈስ ሒዙ ኮፍ ኣቢሉ ወንጌል ነጊሩ ክርስቲያን ገይሩ ኣብኡ ከዓ ጠሚቑ። ተጠመቑ ሽዑ ናብ ሰማይ ደይቡ፣ እዞም ኩሎም መላእኽቲ ጋኔን ክነስኸስ ከመይ ኢልካ ደኣ ትኽእል? ንጋብር ሕተትዎ ኢሉ። እሞ ንጋብር ነዊሕ እዩ ዛንትኡ፣ ሞይቱ። ምስ ሞተ ሽዑ ናብ ሰማይ ከይዱ። ሰማይ ምስ ከደ እግዚኣብሔር ኣቦ ኣብ ዙፋን ኮፍ ኢሉ ንጋብር ርእይዎ፣ "ጋብር፣ ዋእ፣ ካበይ ደኣ መጺኻ?" ኢሉ። "መጺአ ኣለኹ።" "እሞ ሕጂ ደኣ ናበይ ኢኻ? ናብ ገሃነም ወይስ መንግስቲ ኣምላኽ?" ከምኡ ኢልካ ምሕታትካ ከማን ይገርም ኢሉ ጋብር። ወና ንስኻ ደኣ እሞ ኢልዎ፣ ከመይ ጌርካ ክትኣቱ ትኽእል? ካብ ዮሃንስ መጥምቅ ዶ ንስኻ ትሓይሽ ኢሉ። ኣጸቢቐ እምበር ሓይሽ። ብኸመይ ደኣ እዩ? ኣንበጣ በልዕ ነይሩ፣ ኣነ ግን ስጋ ዝበሃል ኣብ ኣፈይ ሓሊፉ ይፈልጥ። ሓምሊ ይበልዕ ነይሩ፣ ኣነ ግን ሓምሊ በሊዐ ይፈልጥ። ኩሎም እንስሳ ናይ ምድሪ ናብ ሰማይ ብምሉኦም ተጸዊዖም መጺኦም። ተሓቲቶም፣ "ጋብር በሊዕኩም ዶ ይፈልጥ እዩ?" ኣበደን፣ በሊዑና ይፈልጥ እዩ። ኩሎም ሳዕርታት ከኣ ተሓቲቶም። ንስኹም ከ? ኣሸንኳይ ክበልዓና ብልዕሌና ከማን ሳዕሪ ከማን ረጊጹና ይፈልጥ እዩ። እሞ ካብ መድሃኔኣለም ዶ ንስኻ ትበልጽ ኢሉ? እወ በልጽ። ብኸመይ ኢኻ ትበልጽ ኢሉ? እሱ ጸባ ኣዲኡ ሰቲ ነይሩ፣ ኣነ ግን ጸባ ኣደይ ኣይሰተኹ። ወይኒ ይሰቲ ነይሩ፣ ኣነ ግን ሰትየ ኣይፈልጥን። ጽቡቕ ክዳን ይኽደን ነይሩ፣ ኣነ ግን ተኸዲነ ኣይፈልጥን ምስ በለ፣ እግዚኣብሔር ኣቦ ብጣዕሚ ተገሪሙ። በቃ ንጋብር ኣጣቕዑሉን ዕልል በሉን ኢሉ ናብ ሰማይ ኣተው ይበሃል። ሃጠው ቀጠው። እንታይ ይበሃል እዚ? ሃጠው ቀጠው ይበሃል። ስለዚ ዘውርሰካ ክርስቶስ ጥራሕ። ኣሜን። ዘውርሰካ መን? ነቶም ህዝቢ መን ይውርስዎም? ኢያሱ ይውርስዎም። ሓቂ ኢያሱን ኢየሱስን እተን ሽም ሓደ። እንታይ ኢለኩም? ኢያሱን ኢየሱስን ክልቲአን ሆሽያ፣ ሆሽያ፣ ሆሽያ ሃመሻየኽ ብሉ ምሽ? እሱ እዩ ሓደ ኣውራሲ። ብምንታይ ግን ኣውርሶም? ብምንታይ ኣውርሶም? ብሰይፊ እስከ በሉ። ብሰይፊ። ክርስቶስ ከኣ ከምኡ ገይሩ ከውርሰካ። እናተዋግአ፣ ደገ ጸላእትኻ እናረገጸ ዋጋልካ። እንታይ ኢኻ ትወርስ? ንክርስቶስ ኢኻ ትወርሶ። ነቲ ክርስቶስ ዘለዎ እንታይ እዩ? ንክርስቶስ እንታይ እዩ ዘለዎ እምበኣር? ንጀምር። እንታይ እዩ ዘለዎ ክርስቶስ? ክብሪ ኣለዎ። ክብሪ፣ ግሎሪ። ሸካይና ክበሃል ሰሚዕኩም ትፈልጡ ሰባት ኣለዉ? ሰሚዕኩም ኣለዉ? ካቦድ ክበሃል ከሰሚዕኩም ትፈልጡ? ኢኹም ትግርኛን ዕብራይስጥን ዳርጋ ሓደ ምዃኑ። ካቦድ ማለት ከበደ ማለት፣ ረዘነ ማለት እዩ። ረዚን ክብሪ፣ ናይ እግዚኣብሔር ክብሪ ማለት እዩ። ንክርስቶስ ዝረኣዩ ነቦ ይርእይዎ ነይሮም። ክርስቶስ ድማ እንታይ ገይሩ? ነቲ ናቱ ክብሪ ድማ ነዚኦም ድማ ሃብክዎም እዩ። ምዕራፍ 17 ወንጌል ዮሃንስ ኣንቢቡ ዘይድነቕ፣ ተንበርኪኹ እናንገርገረ ዘይመስግን ሰብ ተሎ ሓድሽ ኪዳን ኣይተረድኣካ። ኣብኡ እንታይ ኢሉ? እቲ ንዓይ ዝሃብካኒ ክብሪ ንዓቶም ድማ ሃብክዎም እዩ። ናሕላ ሽቦታል። ሃሌሉያ። እቲ ክብሪ ንዓይ ዝሃብካንስ ንመን ድማ ሃብኩም? ነዚኦም ድማ ሃብክዎም እዩ። እቲ ረዚን ክብሪ፣ እቲ ንኣምላኽ ኣምላኽ ዘብሎ ክብሪ፣ እዚ ንዕኦም ድማ ሃብክዎም ኢሉ። እቲ ክብሪ እቲ ብመንፈስ ቅዱስ እምበኣር ናቱ ክብሪ ኣብ ህይወትና ይኣቱ። ውርሻ እዩ። ህኩይ ግን ክረኽቦ ኣይክእልን። ነዚ ረዚን ዝኾነ ክብሪ፣ ሓያል ዝኾነ ክብሪ ናይ እግዚኣብሔር እምበኣር ንኹሉ ሕቶታትካ ዝምልሽ ጥራሕ ዘይኮነሲ፣ ኣብ ዓለም ሰዓርን ገባርን ሓዳግን ገይሩ ኣብ ልዕሊ ኩነታት ዘጓዕዘካ መንፈስ ክብሪ ተቐቢልካ ኣለኻ። ኣሜን። ኣሜን። ሃሌሉያ። ኣሜን። ጎይታና የሱስ ክርስቶስ ናብቲ ኸረን ደይቡ። ዋ፣ ንኽንደይ ሰብ ሒዙ ደይቡ? ንሰለስተ። መን መንን? ዮሃንስ፣ ያዕቆብ፣ ጴጥሮስ ሒዝዎም ደይቡ። ኣብኡ ክጽሊ ጀመረ ይብል። እሶም ግን ደቂሶም ነይሮም። ምስ ጸለየ እንታይ ኮይኑ ሽዑ? ገጹ እንታይ ኮነ? ገጹ እንታይ ኮነ? ከም ጸሓይ ብርሃ ጥራሕ ኣይኮኑን እቶም ሰባት። ከም ምንታይ? ከም ጸሓይ። ፀሓይ ክሪኣ ዝኽእል ሰብ ኣሎ ድዩ ካብ መንጎና? ኣይትሪኣን ኢኻ፣ ክትዓውር ኢኻ። ልክዕ ካብ ፀሓይ ንላዕሊ ከንፀባርቕ ጀሚሩ ገፁ ማለት እዩ። ካብ ምንታይ ዝተላዕለ? ካብቲ ክብሪ። እቲ ክብሪ ግን ካብ ሰማይ ኣይኮነን መፂዎ። እቱም ሰባት ከይትጋገዩ፣ መፅሓፍ ቅዱስኩም ፅቡቅ ጌርኩም ኣንብቡ። እቲ ክብሪ ኣብዚ እዩ ዘሎ። እዚ ኣቕሓ መሬት ግን ሸፊንዎ ኣሎ። እዚ ኣቕሓ መሬት ግን ክስበር ኣለዎ። ኣቕሓ መሬት ኩሉ ግዜ ነቲ ክብሪ ናይ እግዚኣብሔር ኣብ ህይወትና ዘሎ ከይወፅእ ካብ ዝኽልክሎ ሓደ ሓይሊ ኣዳም፣ እቲ ኣረጊት ሰብኣይ፣ እሱ ክቕደድ ኣለዎ። ሽዑ ገጹ ከም ጸሓይ ኣንጸባሪቑ፣ ክዳውንቱ ኸዓ ሓደ እኳ ከጻዕድዎ ከም ዘይክእል ዝዓይነቱ ኢሉ በቃ። ብዘሎ ኣካላቱ ብብርቱዕ ብርሃን ተሸፊኑ ማለት እዩ። ካብቲ ኣብ ውሽጡ ኣብ ስግኡ ዘሎ ብርሃን ዝተላዕለ እቲ ክዳኑ ከይተረፈ ጻዕዳ። ዘይተረዳእኩም? ስምዑ እንዶ፣ እቲ ንዓና ተውሂቡና ዘሎ መንፈስ ንነፍስና እናተንከፈ፣ ብድሕሪኡ ድማ ንስጋና ይትንክፎ እዩ። እዚ ግን ሃካያት ክረኽብዎ ይክእሉ እዩ። ዋላ ንስጋኻ እዩ ዝትንክፎ እቲ መንፈስ። እንታይ ማለት እዩ? ንመንፈስካ ስለ ዝተቋጻጸሮ፣ መንፈስካ ማለት ቅድስተ ቅዱሳን እዩ። ካብቲ ቅድስተ ቅዱሳን ብምጽዋም፣ ብጸሎት፣ ገጽ እግዚኣብሔር ብምድላይ፣ ብኣምልኾ እናተንበርከካ ገጽ እግዚኣብሔር ስለ ዝደሊ፣ ንነፍስኻ፣ ንፍቓድካ፣ ንፍልጠትካ፣ ንስምዒትካ ይትንክፎ፣ ይቋጻጸሮ ማለት እዩ። ካብኡ ሓሊፉ ድማ ንስጋኻ እውን ከምኡ ገብሮ። ስጋኻ ከይትረፍ፣ ደምካ፣ ዓጽምኻ፣ ገለ እቲ ህልውና እንታይ ይገብሮ? የረምስሶ እሞ እቲ ክብሪ ብኡ ክወጽእ ይጅምር። ረእዩ እስጢፋኖስ ገጽ መልኣኽ መሲሉ ተራእዩ መጽሓፍ ቅዱስ። መንፈስ ቅዱስ መሊኡ ስለ ዝነበረ፣ መሊኡ ስለ ዝነበረ ጸላእቶም ከምኡ ዝበሎ፣ ጸላእቱ ምስ ረኣይዎስ ገጽ መልኣኽ መሲሉ ተራእዩ። Glory to God። እግዚኣብሔር ክብሪ ይኹን። እግዚኣብሔር ክብሪ ይኹን። ንሕና ብቕሉዕ ገጽ እዩ ነቲ ክብሪ፣ ነቲ መንፈስ እናጠመትና ኢሎም ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ እዩ። እቲ ክብሪ እዩ ከምኡ ዝገብረካ። ሕጂ ኣይኮነን ካብ ሰማይ ዱብ ዝብለካ። እታ ተቐቢልካዮ ዘለኻ መንፈስ ካብ ምኹስኳስኳ ዝተላዕለ፣ ካብ ምድላይካ ዝተላዕለ ስጋኻ ከይተረፈ ሽዑ ክርስርስ ክጅምር እዩ። ሕተቶ ንሙሴ። ዓይኑ ኣይጨምጨመን እብለካ። ኦኪያል ኣይነበሮን ማለት እዩ። ኣብራኹ ድማ ኣይደኸመን እብለካ። ወዲ 120 ዓመት ይመስለኒ ዝሞተ። ኣይገርምን ዶ? ንምንታይ? ኣብ ህልውና ናይ እግዚኣብሔር ዝነብር ሰብ ክብሪ። ኣብ ክብሪ ናይ እግዚኣብሔር ትነብር እንድሕር ደኣ ኾንካ፣ ስጋኻ ከይተረፈ ህያው ክኸውን። ንምንታይ ኢና ገሊና ንታኸስ? ገሊኦም ስራሕ ሓዲርኩም ትኾኑ ትኽእሉ። ትማሊ ከዓ ብዙሓት ደኺምና ኢና። ተባረኽኩም፣ ብፍላይ እተን ደቂ ኣንስትዮ። እሱ ከምኡ ግን ኣብ ኖርማል ድቃስ ድቃስ ብለና ገለ። መጽሓፍ ቅዱስ ነንብብ ከለና ገለ ጥምርምርምርምር ቴሌቪዥን ትርኢ ከለኻ ኣይሮ ድምፂ ሓፋሽ ገለ ቲቪ ኤረ ዶ CNN ዶ BBC ክብል ሙሉ ማለት ወረ መንፈስ ወረ መንፈስ ምዕዛም ይበሃል እዚ። መንፈስ ምዕዛም ይበሃል እዚ። ናይ ዓዛሚ መንፈስ ክውቃዕ ኣሎ። ብሽም የሱስ ክውቃዕ ኣሎ። ተጎጓኸይ ንገፊ ማለት እንታይ ማለት? መልኣኽ ኣይኮነን ዝነግፈልካ፣ እስኻ ኢኻ ትነግፎ። ክትስእ ሎማዓንቲ። በቃ ከምልኸይ ንእግዚኣብሔር ዝመፀ ይምፅእ፣ ያበጠ ይፈንዳ። ዝመፀ ይምፃእ፣ ክትንስእ ሎማዓንቲ ኢሉ ሓደ ሰብኣይ ኣብ መንጎኻን ኣብ መንጎ እቲ ክቡር ርስትኻን ዝዋጋኣካ ዘሎ ሲኦል ዘይኮነስ እዩ፣ እቲ ኮቦርታኻ እዩ። ኣንቱ ሰባት፣ ኣነ እዚ ዲያብሎስ ክንደይ ከፊእ ይወዲ። ሸዓ ክትከውን ከላሲ ዝመፀ ክትስእ እኮ ኢልካ ሳዕ 6 ክትስእ እንዲኻ ፈቲንካ፣ ሽዑ ዝመፀካ ድቦላሲ፣ ድቦላ ይሳብሉ። ከረው። ሽዑ ትትስእ፣ ትትስእ በቃ። የሱስ ጎይታ እዩ። ሃሌሉያ። በቃ ክኸይድ። ሙሉእ መዓልቲ ከሲርካ ትብል። ሙሉእ መዓልቲ ከሲርካ ትብል። ስምዑ እንዶ፣ ጠንቆልቲ ባሕቲ ባሕቲ እዮም ዝጥንቁሉ። ሕጂ ንምንታይ ይግረም? ንምንታይ እዮም ባሕቲ ባሕቲ ዝጥንቁሉ ኢለ? ንምንታይ መስለኩም? ወርሒ ሙሉእ ክዕወቱ መታን ምንጪ ሒዞም። ንስኻ ምንጪ ኢኻ ትሕዝ። ንግሆ ምንጪኻ። ቅድሚ ቡን ምስታይካ፣ ቅድሚ ቴሌፎን ምድዋልካ፣ ቅድሚ ገለ ምግባርካ፣ መጀመርያ መጀመርያ ተንበርክኽ። ወይ ጠጠው በል፣ ኣይፈልጥን እየ፣ ጸላሊ ኢኻ፣ ልምዲ ዘለካ። መጽሓፍ ቅዱስካ ገንጽል። ገጽ እግዚኣብሔር ድለ። ንኣምላኽ ሕተቶ። ምስ እግዚኣብሔር ተራኸብ። ሽዑ ድላይካ ኺድ። ሕራይ ዶ? ከምዚ ክስታይ ኣይኮነን። ክርስትና ሕንክርክር ኣይተብሎ። ቀሊል እዩ። እዚ ኢኻ ትገብር። እቲ ርስቲ እምበኣር፣ ኣምላኽ ድማ ኣብኣ ክራኸበካ እዩ። ኣብታ ቦታኻ ክራኸበካ እዩ። እቲ መንፈስ ክወርድ እዩ ናባኻ። ዳንኤል ሰለስተ ግዜ ይጽሊ ነበረ እዩ። ናይ ዲስፕሊን ሰብ እዩ። ኣምላኽ ድማ ኣብኣ ክራኸበካ እዩ። ንኣምላኽ ከይተራኸብካዮ ኣይትውጻእ። ቅብኣት ከይተሰከምካ ኣይትውጻእ። ሓይሊ ከይተሰከምካ ኣይትውጻእ። ምንጪ ኢኻ ትሕዝ። ሃሌሉያ። ምንጪ ኢኻ ትሕዝ። እንታይ ኢለ? እንኮ። ቅድሚ ካልእ ነገር ምግባርካ ገጽ እግዚኣብሔር ድለ። ተሃዊኽካ ስራሕ ኣይትኽድ። ሕራይ ዶ? ሕራይ ዶ? ክርስቶስ እምበኣር ክብሪ ኣለዎ። ነቲ ክብሩ ኢና ክንወርስ ዝደልየና እግዚኣብሔር። ናቱ ህላዌ ዓለም ነቲ ህላወ እቲ ትደልዮ እያ ሕጂ። ኣብ ገጽና ድማ ክትርእዮ ትደሊ እያ ዓለም። ክርስቶስ እንታይ እዩ ዝመስል ንዝብል ሕቶ ዝምልሸላ እስኻ። እንታይ ኢለኩም? ክርስቶስ እንታይ ዝመስል ዝብል ሕቶ ዝምልሸላ መን እዩ? ኣነ እየ እስከ በሉ። ኣነ። እቲ ክብሪ እቲ ግን ኣብ ልዕሌኻ ምስ መጸ፣ እቲ ሓይሊ እቲ ኣብ ልዕሌኻ ምስ መጸ፣ ሞገስካ ብዙሕ ክኸውን እዩ። ሞገስኪ ብዙሕ ክኸውን እዩ። ክብርኻ ብዙሕ ክኸውን እዩ። ኣዘራርባኻ ናብ ምድሪ ዘይወድቕ ክኸውን እዩ። ንምንታይ? ምስቲ ምንጪ ርክብ ጌርካ ኢኻ ወጺኻ። ምስቲ ምንጪ ዝተራኸበ ሰብ ክዛረብ ከሎ፣ ከዕልል ከሎ መንፈሳዊ፣ መንፈሳዊ። ክብሪ ንኣምላኽ ይኹን። ክብሩ ንወርስ። ካልኣይ፣ ሽሙ ኸዓ ንወርስ። ኣሜን። እዚ ሽም እዚ ኣብ ሰማይ ዝንብርከኹሉን ዝሰግዱሉን፣ ኣብ ምድሪ ዝንብርከኹሉን ዝሰግዱሉን፣ ኣብ ትሕቲ ምድሪ ድማ ዝንብርከኹሉን ዝሰግዱሉን። ስለዚ እንታይ ሂቡና ጎይታና? ሽሙ ሂቡና ኸይዱ። ኣብዚ ዓዲ ዳርጋ ካሽ ኣይትጥቀሙን ኢኹም። ኣስተውዒለ ሓቂ። ካርድ ኢኹም ትጥቀሙ። ዳርጋ ተሪፉ እዩ ኣብዚ ዓዲ መስለኒ። ጽቡቕ ድዩ ሕማቕ ደሓን ንዓቶም ግደፈሉ። እታ ካርድኹም ተትህቡና ሕጂ። ካርድኹም። እሞ ሃብታማት ተትኾኑ። በድኻ ተኾንካ እኳ ኣትረፈና። ኩሉ ግዜ ጢጥ፣ ጢጥ ክትብል። እዚኣ ካርድ እዚኣ ሲ ከም ድላይካ ጌርካ ተጠቐመላ ዝብል ኣብዚ ዓዲ ዝሃብተመ ቢልዮነር ፈሪሙ ተዝበኩም ሲ፣ ዋይ፣ ከመይ ሸናዕ ምበልኩም። ሓደ ግዜስ ቁሩብ ገንዘብ ረኺበ ኣነ። ቁሩብ ገንዘብ ረኺበ፣ 26 ገለ ረኺበ ሲ፣ ፓውንድ ማለት እዩ። ዝገርመኩም፣ ዋላ እኮ እዚ ዓጅበካ እንድሕር ገንዘብ ኣለካ፣ እንታይ ሬስቶራንት ኣቲኻ ለካ እዚ ሃብቲ ከምኣ እያ ኢለ በቃ። ጮ ክንብል መሳኪን። ሕጂ ርግጸኛ ኣብ ናይ ነፍሲ ወከፍኩም ናይ ባንክ ሕሳብ ተዝኣቱ ኣብ መንጎና ሃብታም የለን። ንምንታይ ወጣጢና ብዙሕ ኢና። ብዙሕ ወጣጢና። ካብ ሊብያ ጀሚርካ ክሳብ ኤርትራ፣ ክሳብ ኣዲስ ኣበባ። ሜርና ክንብት። እምበኣር ክርስቶስ ግን እንታይ ሂቡና ይብል ኣሎ? ንሽሙ ሂቡና። እዚ ሽም እዚ ድማ ኣብ ሰለስቲኡ ዓለማት ዝገዝእ ሽም። ኣበየናይ ዝገዝእ? ኣብ ሰማይ ይገዝእ፣ ኣብ ምድሪ ይገዝእ፣ ኣብ ሲኦል ይገዝእ። መላእኽቲ ይርድእዎ፣ ሉሲፈር ይርድኦ። ክልቲኦም ይርድኦም። ይርድኦም። በዚ ሽም እዚ ጌርና ሰማያት ክንከፍት፣ መዓጾ ክንከፍት፣ ማህፀናት ክንከፍት፣ ሕማማት ክንቀትል ድማ ስልጣን ተዋሂብና ኣሎ። ናይ ሽሙ ወረስቲ ኢና ንሕና። ኣብ ቅድሚ ዲያብሎስ ክትቀርብ ከለኻ፣ ብመጠኑ እውን ይኹን እዚ ናይ ምንጋፍ ኣገልግሎት ብዙሕ እየ ዝዋሳእ፣ ንዓሚ እየ ዝዋሳእ ወረግ። ብዙሕ እዩ ዘጥፍኣሉ ኣገልግሎት እዩ። ዲያብሎስ ክድህለካ ጥራሕ እዩ ዝደሊ። ናብ ገዛእ ርእስኻ ከመላኽተካ ጥራይ ዝደሊ። ሽዑ ተረኣኻያስ፣ ኣነ ደኣ እንታይ ኮይነ እየ? ብሽመይ ኢሉ ማለት እዩ። ኣሜን። ኣብቲ ሽሙ እንታይ ኣሎ? ሙሉእ ሓይሊ ኣሎ። ኣብቲ ሽሙ ስልጣን ኣሎ። ኣብቲ ሽሙ ምልኣት፣ እቲ ፐርሰን ባዕሉ ማለት እዩ። ሽም የሱስን ኢየሱስን ክልቲኦም ሓደ እዩ። ኣሜን። እስኪ ሓፍ ንብል ኩላትና። ኢድኩም እስከ ንላዕሊ ዘርግሑ። ጸልዩ እስከ ቁሩብ ብቋንቋታት። ብልዓለማ ሞበል ኣልቢሊ ሄሴንደል ኤለ ግብሩምበር ኣናመሳንዳ። ኔካር ኦኖሞ ሴኬቴንገል ኤለ ግብረ ጎንዶር ኦደ ግብረ ጋሻንገር ኤለ ግብረ ጎንዶር። ፖራማ ሲዴ ቦቶንኮል ኦሎ ግብረ ካሲንኬል ኤለ ግብረ ጋንዳ። ናይ እግዚኣብሔር ህልውና ይኹን ኣብዚ ቤት። ኣሜን። ናይ ሰይጣንን ኣጋንንትን መሃይምነት መንፈስ ይወቃዕ። በኢየሱስ ስም ይወቃዕ። ኣሜን። በኢየሱስ ስም ይወቃዕ። ኣብ ርስትና ዝኣተወ፣ ኣብ ኣእምሮና ዝኣተወ፣ ኣብ መንፈስና ዝኣተወ፣ ኣብ ዘረባና ዝኣተወ በኢየሱስ ክርስቶስ ስም ይወቃዕ። ብሽም የሱስ ይወቃዕ። ኣሜን። ጌታ ይባርክኩም። ኮፍ በሉ። እቲ ሽምን እቲ ሰብኣይን ክልቲኦም ሓደ። እንታይ ኢለ? ጽበይኪ እኮ ኣለኹ እዛ ጓለይ። እንታይ ኢለ? እንታይ እዮም? ሓደ። የሱስ ባዕሉ ኣብዚ ብኣካል እንተ ዝመጽእን ንሽሙ ክትጥቀም ከለኻን ክልቲኡ ሓደ። ግን ሰብ ስለ ዝኾንና የሱስ ሕጂ በስተ ዝመጽእ ኩላትና ኣብዚ መሬት ፈፎ ምበልና። ግን ኢሉ እቲ ሽምን እቲ ሰብኣይን ክልቲኦም ሓደ። ኣሜን። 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 ስለዚ እቲ ሽም ግን ሓይሊ ዝረክብ ካብቲ ኣብ ውሽጥኻ ዘሎካ ትብዓትን መሰልካ ብምፍላጥካን እዩ ዝኸውን። ዘይከፍቶ ማዕጾ የልቦን። መርሖ ሞትን መርሖ ሲኦልን ኣለኒ ኢሉ። ቅድሚኡ ኣብ ምድሪ ከሎ ግን ኣይነበሮን፣ ገርመኩም እዩ። መርሖ ሲኦልን መርሖ ሞትን ኣለኒ። ካብ መን መንጢልዎ? ካብ መን መንጢልዎ? ካብ ሰይጣን መንጢልዎ። ነዚ መርሖ እዚ ሒዙ ግና ናብ ሰማይ ኣይደየበን። ከይትጋገ ዘይኮነ ክርስትና ከይተምጻለይ፣ ኣነ ነግረኩ ኣለኹ። ዋ። እቲ ስልጣን ንመን ሂብዎ ከይዱ? ንማሕበሩ እስኪ በሉ። ንማሕበሩ ሂብዎ ናበይ ከይዱ? ነቲ ከይተገኽፍለካ ሕጂ። ነዛ ዝመጸ ከሎ ካብ ዓዲ እንግሊዝ። ነቲ መርሖ ሒዙ ንሰማይ ኣይደየበን እብለካ ኣለኹ ኣነ ብሽም የሱስ ክርስቶስ። ካልእ ነገር ከይተምጻሉ። ንመን ሂቦ? ንማሕበሩ ሃቦ እዩ። ንመን ሂቦ? እስኻ ኸኣ ኣካል ናይቲ ማሕበር ኢኻ። ስለዚ መፍትሕ ተዋሂቡካ ኣሎ ማለት እዩ። ኣብ ኣዲስ ኣበባ ከለኹ ክንደይ ኮይኑ? 2 3 ዓመት ቀሪቡ። ክስታይ ሒዙኒ፣ እንተ ሕማም እንታይ እዩ ዝብሎ? ኮቪድ። እዛ ትፈልጥዋ ኢኹም። ሕጂ ሓደ ኣብ ሆቴል በይነ እየ። በይነ እየ፣ በይነ እየ ኣብ ሆቴል። መቸም ኣነ ክገርመኩም፣ ኣብ ሰማይ ናይ ኤርትራ ፕረዚደንት ከም ዝኾን ጥርጥር የብለይን። ምንም ኣይጠራጠርን ከም ዝወዳደረኒ ኸኣ እዩ። ምእንቲ ኤርትራውያን ክብል እዚ ኩሉ መከራ ዝረክብ። ያ ናብቲ መዓስከራት ክኸይድ እየ ሓዲረ ሳባ እታ ሕማም ሒዛትኒ። ሕጂ ሓደ ቀትሪ ሰዓት 4 ሰዓት 5 ክኸውን መናፍስቲ መጺኦም ናብቲ ደቂሰሉ ዘሎ። ብርቱዓት መናፍስቲ እዮም በቃ። ኣነ ኸኣ ክዛረብ ኣይክእልን። ኮቪድ ዘይሓመመ መቸም ክምክሓልካ ይኽእል። ኮቪድ ማለት ኣብ ሲኦል፣ ኣብቲ ናይ ሲኦል ዘሎ ፋብሪካ ዝተሰርሐት መስካሕክሒት ሕማም እያ በቃ። ብኣጋንንቲ ዝተኣለመት እያ። ትንፋስካ ክትወፅእ እያ ትደሊ። እዛ ትንፋስካ ኩሉ ዝብለ ሙሉ መዓልቲ ኦክስጅን ስለ ዝሓፅር። ብሕቖይ ከዓ ካራርማታ እየን ዝሓልፋ። ረስኒ ከዓ ፉፍ ምባሉ ቴርሞሜተር ከማን ዝስበር ይኸውን። 40ን ገለን። ኣጋንንቲ መፅኦም ነፍሰይ ክወስድዋ። ሽዑ ክዛረብ ኣይክእልን። ሕጂ መቸም ብሽም የሱስ ክብል ኣይክእልን። ኣፈይ ክኸፍት ኣይክእልን። ኣብዚ ውሽጠይ ግን፣ ኣብዚ ውሽጠይ ዝብለካ፣ ኣብዚ ውሽጠይ እንታይ ይመስለኩም? ወሞት ኣበይ ኣሎ ሓይልኻ? ኣታ ሲኦል ከ ኣበይ ኣሎ ብልሕኻ? ኢየሱስ ስዒሩካ። ንዓይ ክትወስደኒ ኣይትኽእልን ኢኻ። ተወሲድካኒ ናብ ሲኦል ድማ ኣብኡ ቸርች ክገብር እየ። ሰብ ክትወስደኒ ይትረፍካ። ክትፍክር ኣለካ። ክትፍክር ኣለካ። ሽም የሱስ ክትፍክር ኣለካ። ሞት ስልጣንካ የሱስ ወሲድዎ። ናይ ሞት ስልጣን የብልካ። ወሲድዎ የሱስ። ሓሳዊ ኢኻ። ክወስዳ ደሊ ነፍሰይ ኖ ትወስዳ ኣይትኽእልን ኢኻ። ሃዲሙ ኸይዱ ሽዑ። ክልተ ሳዕ ከምኡ ፈቲኑ፣ ክልተ ሳዕ ካቸ። ሽዑ እንታይ ተረድኤ? ብዙሕ ሰብ ዝመውት ሰኣን ምፍካር እዩ። ነፍሱ ትወፅእ። ሽም የሱስ። ኣብ ልዕሊ ሞት እምበኣር ስልጣን ኣለና እዩ። ኣብ ልዕሊ ሓይሊ ኣጋንንት እምበኣር ስልጣን ኣለና እዩ። ኣብ ልዕሊ ሓይልታት ናይ ሲኦል ስልጣን ኣለና እዩ። ሓደ መዓልቲ ድማ ሕልሚ ድዩ ጋህዲ ኣይርድኣንን፣ መንፈስ እግዚኣብሔር ናብቲ ቀንዲ መደበር ናይ ሰይጣን ይወስደኒ። ብሕልሚ ድዩ ብራእያን ይርድኣንን እዩ ወሲድኒ። ወሲድኒ ንሶም ኣይርእዩን እዮም፣ ኣነ ግን ርእዮም። ሰይጣን ኣሎ ኣብ ጥቕኡ ከዓ ንዕኡ ዝመስሉ ካልኦት ከዓ ክፉኣት መላእኽቲ ኮፍ ኢሎም ከምዚ ጉባኤ እዮም ዝጋብኡ ዘለዉ ማለት እዩ። ሕጂ ጉባኤ ክጋብኡ ከለዉ ኣነ በዚ እየ ዝኣቱ ማለት እዩ። ሽዑ ኢሉኒ እቲ መንፈስ እግዚኣብሔር ሕጂ ሽም የሱስ ጸውዕ ኢሉ። ኣይርእዩን እዮም፣ ሰይጣን ኣይርእዩን። ኣብቲ ላዕሊ ኮይነ ኢየሱስ ዝብል ኣለኹ ሲ ሰይጣን ባዕ ይብል ወዲቑ ሰንቢሩ። መን ተዛሪቡ ኢሉ ኩሎም ቸገው እኮ ኣሉ። ሳልሳይ ሰማይ እኳ እንተዘይበጻሕኩ እዚኣ ግን ገይረ መጽእ። ኢየሱስ ሓይሊ ኣለዎ፣ ሓይሊ ኣለዎ፣ ሓይሊ ኣለዎ። ንጎልያድ ጥዋዕ ዘብሎ፣ ንምኽሪ ኣጋንንቲ ዝዝርዝሮ ናይ ኢየሱስ ስም ሓያል ሽም። ኣብ ትሕቲ ሰማይ ክንድሕነሉ ዝግባእ ካልእ ሽም የልቦን ኢሉ። ኢየሱስ ማለት እኮ መድሓኒ ማለት እዩ። ተበጃዊ ማለት እዩ። መድሓኒ ማለት እዩ። ዝገርመኩም ከኣ ዝጽሊ ኣይኮነን ዝድሕን ኣይኮነን ኢሉ። ስም የሱስ ዝጽውዕ ዘበለ ኩሉ ክድሕን ኢሉ። ገርም እኮ። ትምክሕተይ እግዚኣብሔር ይቕረ ይበለለይ፣ ግን ሙሉእ መዓልቲ የሱስ ክብል ዝውዕል፣ የሱስ፣ የሱስ፣ የሱስ ክብል እየ። ሙሉእ መዓልቲ ዋላ ክድቅስ ከለኹ የሱስ፣ የሱስ ክብል እየ ዝውዕል። ኣብቲ የሱስ እንታይ ኣሎ? ኩሉ ሓይሊ ኣሎ፣ ስልጣን ኣሎ፣ ግዝኣት ኣሎ፣ ቅብኣት ኣሎ፣ መንፈስ ኣሎ፣ ሰማይ ኣላ። ኣብቲ ሽም፣ ኣብቲ ሽም በቃ፣ ኣብቲ ሽም፣ ኣብቲ ሽም በቃ። ነቲ ሽም እምበኣር ፈሪሙ ነቲ ካርድ ሂቡና እዩ። ሃሌሉያ። ሓደ ከይትጋገዩ፣ ሰይጣን ብሓንቲ ጽፍዒት ካብ ቦትኡ ኣይለዓልን እዩ። ኣጸቢቕካ ክትጸፍዖ ኣለካ፣ እናደጋገምካ። መሪሓ ኣሎ ዘሎ ሓንቲ ጓል ትናገፍ ንጽልየላ ጓል ኣላ። 4 ወርሒ ቀሪቡ ትናገፍ እንድያ ዘላ ብቴሌፎን። 4 ወርሒ መጽ የውፅኦ ይዓቢ፣ የውፅኦ ይዓቢ። ምናልባሽ ሓደ 20 ሚልዮን ኣጋንንቲ ነይሮም ኣኾነ እንታ ጓል። 20 ሚልዮን ኣጋንንቲ። 20 ሚልዮን። ኣይ፣ ሻው ሰበይተይ ተዛራቢት እያ። እኔ የሚገርመኝ ግን እዩ ጮፋ ባንድ እንደዚህ እስካፌት አድርጎ ነው የሚያወጣቸው። አንተ ግን እዩ ጮፋ አንድ አሪና ኢለዮ። ንሒለሉ ኸዓ ኣብኡ ሕልቅነት ኣሎ። ሰለስተ ኣርባዕተ ሕልቅነት ኣሎ። እቶም ዝለዓሉ ኣጋንንቲ እዞም ኢና ዲል ንገብር። ሕልቅነት ዝበሃል ምሽ ኣሎ። ሰይጣን ኣሎ፣ ድሕሪኡ ሕልቅነት እዩ ዘሎ። ሕልቅነት ኣለዋ እታ ጓል። ኢለዮ ነቲ ሕልቅነት ስማዕ ኢለዮ። ኣነ ክሳዕ ዘይሞትኩ ኣይገድፈካን ኢለ። ኢለዮ፣ ድላይካ ክትገብር ትኽእል ኢኻ። ኣነ ክሳዕ ዘይሞትኩ ግን እዛ ጓል እዚኣ ኣይገድፋን እየ። ክትወፅእ ኢኻ ኢለ። ፈኪረሉ እየ ዝውዕል። ሃሌሉያ። ሽም የሱስ ዝሓዘ ሓያል ሰራዊት። ሽም የሱስ ዝሓዘ ሓያል ሰብ ይብለካ ኣሎ። ኣብቲ መስሪያ ቤትካ ብውሽጥኻ ኢየሱስ እናበልካ እቶ። ኣብቲ ትካልኩም ኢየሱስ እናበልካ እቶ። ነገራት ድማ ክለዋወጥ ክጅምር። ኣብቲ ሽም ህልውና ኣምላኽ ኣሎ። ኣብቲ ሽም ቅብኣት ናይ እግዚኣብሔር ኣሎ። ኣብቲ ሽም ጸጋ ኣሎ። ኣብቲ ሽም ምድሓን ኣሎ። ንሲኦል ዘሸብር ሽም የሱስ እዩ። ሃሌሉያ። ኩሉ ድማ ክግዛእካ። ስለምንታይ ኣህዛብ ጫው ጫው ዝብሉ? ህዝብታት ከንቱ ዝሓስቡ? መገሳት ምድሪ ይትንስኡ፣ መሳፍንቲ ኸዓ ሓቢሮም ንዑ ንመቓውሖም ንስበሮ፣ ንማእሰሪኦም እውን ካባና ንደርብዮ ይብሉ። ኣብ ሰማይ ዝነብር ይስሕቆ፣ ጎይታ ይላግጸሎም፣ ሽዑ ብኹሩ ይዛረቦም፣ ብነድሩ ኸዓ ይፈራርሆም። ኣነ ኣብ ቅዱስ ከረነይ ንሲምሶን ንዓይ ንሲምሶን ሸምኩ ይብል። እግዚኣብሔር በለኒ፣ ኣነ ለመወለድኩኻ ኣህዛብ ንርስትኻ ወሰናት ምድሪ ኸዓ ንጥሪትካ ክህበካስ ለምነኒ፣ ብበትሪ ሓፂን ቀጥቅጠካ እየ ኣጋንንቲ፣ ብሽም የሱስ ቀጥቅጠካ እየ ኣጋንንቲ። ተለዓል ካብ ቤተይ፣ ተለዓል ካብ ማህፀነይ ይብል እዩ ብሽም የሱስ ክርስቶስ ናዝሬታዊ። መጀመርያ መዓልቲ ዘይከደ ድሕሪ ወርሒ ግን ክኸይድ እዩ። ንምንታይ ተሰሪቱ እዩ እቲ ውሽጢ ኣብታ ጓል፣ እዛ ጓልና ንፅልየላ ዘለና። ካብ ማህፀን ኣዲኣ እዩ ጀሚሩ። ካብ ማህፀን ኣዲኣ እዩ ጀሚሩ እቲ ኣጋንንቲ እቲ ውሽጣ ዘሎ። 40 ዓመት ምስኣ እዩ። 41 በሉ፣ 40 ዓመትን 9 ወርሕን ኣብቲ ውሽጣ እዩ። ክትወፅእ ኢኻ ትብል። የሱስ ሓያል ስለ ዝኾነ። ሃሌሉያ። ሽሙ ወሪሰ እስከ በሉ። ሽሙ ወሪሰ ኣለኹ። ሽሙ ከዓ ኩሉ ነገር እዩ። ሞኣባዊት መፅያ፣ ሰብኣያ ዝሞታ፣ ድኻ መደኽደኽ፣ ገለ ይብላ፣ ተስፋ ይብላ፣ ክዳን ናይ ምብሉና ተኸዲና፣ ለሃጃኣ ከም ገለ፣ ከም ገለ እያ። መፅያ ኣብ እግሪ እቲ ሰብኣይ ምስ ደቀሰት ኢልዋ፣ ኣነ ክወርሰኪ ክእል እየ ኢልዋ። ግን ሓደ ኣሎ መቕረባ ሰብኣይ ካልእ ኣሎ፣ ንዑ ክንሓቶ እዩ። ሽዑ ከይዶም ኣብቲ ቤት ፍርዲ ሓቲቶም ኢሎም ሰብኣይ፣ እዚኣ ኣርስተይ ከተበላሽወለይ እያ። ኣልግሱለይ ኢሉ። ዓሻ፣ ዓሻ እዩ እዚ። ዓሻ እዩ። ሽዑ እቲ ሰብኣይ ግን ቦኣዝ ግን እንታይ ገበራ? ወረሳ ይብል መጽሓፍ ቅዱስ። ሩት ማለት ማሕበሩ እያ። ሩት ማለት ንስኺ ኢኺ። ኣብ ዘይግባኣና ቦታ ዝኣተና ማለት እዩ። ኣብ ዘይግባኣኒ ቦታ እየ ዘለኹ እስከ በሉ። ንእስራኤል ዝግባእ ቦታ እኮ ኢኻ ኣቲኻ ዘለኻ። ንኣምላኽ ኣመስግኖ እስኪ። እስከ ነጣቕዓሉ። ንሕና እኮ ዘይግባኣና ህዝቢ እኮ ኢና። ጸሊም ኣብቲ ዓዲ እስራኤል ከይደ እሞ ኩሉ ግዜ ብሰንኩኹም እዩ፣ ኩሉ ብሰንኩኹም እዩ። ኣብቲ ኤርፖርት ሕዙን ኩሉ ግዜ። ንምንታይ ናይ ሱዳን ቪዛ ኣለዎ እቲ ፓስፖርት። ንስኻ ሱዳን ሓንቲ መዓልቲ ኮፍ ኣቢሉ መዓስ ኬድካ ሱዳን? ኣታ ሰብኣይ ግደፍኒ ኢሉ። ኣዴኻ መዓስ ተወሊዳ? ኣይዝክሮን እየ ኣነ። ኣቦኻ መዓስ ተመርዕዩ? ማታ ኣነ ከም ዝበሃል ነገር የብለይን። ሱዳን እንታይ ክትገብር ኬድካ? ዶ እንዲ ዶ መርሚሩ ፈቲሹ 4 ሰዓት ኮፍ ኣቢሉ። ድሓር እቲ ሓደ ከዓ መፂኡ፣ እቲ ሓለቆይ መፂኡ መስለኒ። ክመልሱኒ እኮ እዮም ደልዮም ንዓዲ እንግሊዝ። ኢልዮ፣ ንምንታይ ክትገብር መፂኻ ኣብዚ ዓዲ? ዝገርመካ እያ፣ ኣነ ፓስተር እየ፣ ንህዝቢ እስራኤል ድማ ክባርኸኩም እየ መፂአ ኢሉ። ይርሸሮ ሕማር ገዲፍናዮ ኣለና። እዚ ሓፂር ሰብኣይ ጸሊም ዝተሓብረኒ ይኸውን። ኣቕሓ መሬት እናረኣዩ ብዙሓት እዮም ዝመዝኑና። ነዚ ኣቕሓ መሬት ነዚ ስለዚ ኣብ ውሽጥና ግን ካልእ ክብሪ ኣሎ። ኣብ ውሽጥና ግን ካልእ መፋትሕ ኣሎ። ኣብ ውሽጥና ግን ካልእ ጸጋን መላእኽትን ኣሎ። ኣብ ውሽጥና ግን ንዓለም ምላሽ ኣለና። ምላሽ ኣለና። ክብሪ ውሽጥና ኣሎ። ክብሪ ናይ እግዚኣብሔር ዘለና ህዝቢ ኢና። ለዋጥ ህዝቢ፣ ሓያል ህዝቢ፣ ክርስትያን ማለት ሓያል ህዝቢ፣ ሓያል ሰራዊት፣ ዘይሰዓር ሰራዊት። ኣሜን። ሃሌሉያ። እቲኦም ኸዓ ከይፈተው እቲኦም ኣቲ ኣምላኽ ይመስገን። ተባዕ ክትኮን ኣለካ። ኣሜን። ኣምላኽ ይመስገን። እንታይ ዝብል ዝነበርኩ? ኣብ ገለ እቲኹም። ሽሙ። እሺ። ሽሙ። ብዘረባኻ ኢኻ ድማ ትወርስ። ኣሜን። እግዚኣብሔር ኢሉ ንኣብርሃም፣ "ትወርስ ኢኻ" ብሎ። ኣነ እግዚኣብሔር ክዛረብ ከሎ ከም ገለ እኮ። ኣብርሃም ብሎ፣ ውሉድ ክህበካ እየ። ሰብኣይ ከዓ ን9 ወርሒ ዝመፅእ መሲሉ፣ "ኣሜን፣ ሃሌሉያ፣ ኣሜን" ሳራ ነግራ ገለ። መሳኪን። ቆልዓ የለ ገለ የለ። ይመጽእ ኸዓ ድሕሪ 10 ዓመት ኣብርሃም፣ ኣቤት፣ ቆልዓ ክህበካ እየ ገለ ብሎ። ሽዑ ሓደ መዓልቲ ስሒቑ ኪር ኪር ኢሉ ስሒቑ ማለት። ሓቁ ኢልዎ፣ ሽምካ ቀይር ኢልዎ። ሽምካ ቀደም መን ነይሩ? ኣብራም። ሕጂ ግን ኣብርሃም ክትበሃል ኢኻ ኢሉ። ኣብርሃም ኣበ ብዙሓት ክትከውን ኢኻ ኢሉ። ክንደይ ደቂ ኣለዉ ኣብርሃም ሕጂ ብዘመን እዚ? ልዕሊ 3 ቢልዮን ደቂ። ኣዕራብ ኩሎም፣ ኣስላም ኩሎም፣ ክርስትያን ኩሉ፣ ኣይሁዳዊ ኩሉ ኣብርሃም እዩ። ኩሉ ሰብ ብርሃን ብርሃን። ዝገርም ትንግርቲ እኮ። ትንግርቲ እዩ እስከ በሉ። ትንግርቲ እዩ። ዝኾነ ሽምካ ቀይር። ሽምካ ቀይር። ንሰበይትኻ ድማ ሳራ በላ፣ ሳራይ ኣይትበላ። ኣብ ገዛኹም ቋንቋ ይቀየር። ኣብ ገዛኹም ቋንቋኹም ይቀየር። ቋንቋ ስዊድሽ ሕጂ ጨንቆኩም ዘላ ሰባት ሎሚ ምሸት ተናጊፍኩም ክትወፁ እንዲኹም ካብዛ። ንምንታይ እዮም ቆልዑ ቆሊባታት እዮም? ደቂ 3 ዓመት ኣብዚ እንድሕር ኣምፂኻዮም ብ2 ወርሒ ቆርጠምጠምጠም ቋንቋ ስቨንስካ ክኢሎሞ ክእሉ። እቲ ዓቢ ኸ ተርጉመለይ ክብል ምስክናይ፣ ተርጉመለይ እዛ ጓለይ እስከ እንታይ እዩ ዘሎ፣ እንታይ ክትብል ኮለል ትብል። ንምንታይ? ኣብዚ እሶም በቃ ኣይኣብሉን ኣይሓፍሩን፣ ተረግረግረግረግ እዮም ዝብሉ። ሓበሻ ኸ ኣብ ዓዲ እንግሊዝ ሕጂ ገሊኹም መቸም ትፍተኑ ትብሉ፣ እዚ ካብ ሕጂ መርድእ ክንነግረኩም። ዓዲ እንግሊዝ እዩ በቃ ቋንቋ እንግሊዝ ስለ ዝኾነስ ኣብኡ እዩ ጽቡቕ ብሉ። ድሓር ኣብቲ ዓዲ እንግሊዝ ብዝኣተው እቶም እንግሊዛውያን ክዛረቡ ከሎ ኣታ እንታይ ይዛረብ ዘሎ? ፈረንሳ ይዛረብ ዘሎ፣ ፈረንሳ። ምስኪን። እንግሊዝ ንኽእል ዝመስለና ነይሩ ዓድና ኩልና። ወይ ጉድ። ሓድሽ ቋንቋ ከድልየና እዩ። ሓድሽ ቋንቋ ከድልየና እዩ እስከ በሉ። ናይ ሰማይ ቋንቋ ከድልየና። ናይ ሰማይ ዘረባ ከድልየና። ቀሊል ኣይኮነን። ቀሊል ኣይኮነን። ቀሊል ኣይኮነን። ንሓንቲ ጓል 89 ዓመት ሰበይቲ ኣደ ብዙሓት ክትብላስ ቀሊል ኣይኮነን። ኣንጻር ኩሉ ህዋሳትን ኣንጻር ኩሉ ንቡር ናብራን እዩ ዝዛረብ ዘሎ። ወረ ጎረባብቱ ጽሉል ኢሎም ምኾኑ፣ ኣብቲ ማዘጋጃ ቤት ከዓ እሞ ግደፍዎ፣ ተጸሊሉ እዩ ሰብ፣ ኣረጊት ሰብኣይ ኢሎም ምኾኑ። Who cares? መን ይግድሶም? ኣምላኽ ተኢሉካ በል። ዶ? እግዚኣብሔር እንድሕር ኢሉካስ በል ይብለካ ኣለኻ። እንድሕር ተፈዊስካ እዩ ዝብለካ ኣብ ልብኻ ሰሚዕካ በሎ። በሎ ተዛረቦ። ናይ ምዝራብ ዓለም እያ ክርስትና ማለት። ስለዚ ቋንቋኻ ቀይር፣ ኣዘራርባኻ ቀይር። ካብ ኣፍካ ቋንቋ ኣሽዶዳውያን ኣይትዛረብ። ነህምያ ድዩ ጨጉሮም መንጭጮም ዝከረኩም ድዩ? ንምንታይ ኢሉ ሓቲተስ ኣብለኩም። ቋንቋ እቶም ኣይሁዳውያንስ ቋንቋ ኣሽዶድ ክዛረብ ድዩ? መንጭጭዎም። ክንደይ ቋንቋ ኣሽዶድ ዝዛረብ ኣሎ ሰብ ኣብዚ? እግዚኣብሔር ገዲፍኒ፣ ኣነ እኳ ምስኪን እየ። ከም ሓርካ ኣይርድኣንን እዩ። ገርመካ እዩ፣ ካብ ወርሒ ወርሒ ትለዓለኒ ሕማም ከማን ኣላትኒ። ገርመካ እዩ። ከምዚኣ ክትኮን ከላ ከምዚኣ እያ ትገብረኒ። ሕማም መርዘን ከኣ ኣላትኒ ከምዚኣ እያ ትገብረኒ። ነታ ሕማምሲ ሕማምኩም ትገብሩዋ። ሕማም ሽኮር፣ ነታ ሽኮረይ ከኣ ትብሉዋ። ብሽም ኢየሱስ ኣለ ኣሎ። ኣሜን። መቕደስ ኣምላኽ ኢኻ ጼርካ ዘለኻ። ሕማም ኣልግስ። ናይ ዘረባ ሕማም ኣልግስ። ንኽእል ኢና ዝብል ዘረባ ተዛረብ። ኣምላኽና ህያው እዩ፣ ንኽእል ኢና። በቃ ይከኣሎ እዩ። ኣነ ወዲ ይከኣሎ እየ፣ ኣምላኸይ ድማ ይከኣሎ እዩ ዝብል ዘረባ ካብ ኣፍካ ኣውጽእ። በቃ እኽእሎ እየ፣ እዚ ነገር እዚ ይኸውን እዩ፣ ሳላ የሱስ ይኸውን በል። ብመንፈስ ካሌብ ተለዓል እብለካ ኣለኹ። ብመንፈስ ካሌብ ተለዓል፣ ብመንፈስ ካሌብ ተለዓል። እዛ ሃገር ክንወርሳ ንኽእል ኢና። ነዚ ቦታ ክወርሶ እኽእል እየ። ነዚ ቋንቋ እኽእል እየ። ነዚ ሃገር እኽእል እየ። ነዚ ስራሕ እዚ እኽእል እየ። እኽእል እየ፣ በቃ እኽእል እየ። እኽእል እየ። ትኽእል ኢኻ። ኣሜን። Praise God. ዘረባ ሃዋህው ናይ ምፍጣር ተኽእሎ ኣሎ። ካልእ ተዘይፈለጥኩ ኣነ ብዙሕ ፊዚክስ ማትስን ኣይርድኣኒ፣ ግን መንፈሳዊ ዓለም ይርድኣኒ ኢለ ግምት። ንኣብነት ሰብኣይን ሰበይትን ክበኣሱ እንድሕር ጸኒሖም ክበጽሖም ከይደ ማዕጾ ክፍት ኣቢሎማ፣ ዋላ ፍሽኽሽኽ በሉ፣ ዋላ ገለ ይተሓቋቆፉ፣ ዋላ ይሰዓዓሙ፣ ይርድኣኒ ኣብቲ ገዛ ክበኣሱ ከም ዝጸንሑ ይርድኣኒ። ቃላቶም እንታይ ፈጢሩ ማለት እዩ? ሃዋህው ፈጢሩ። ኣትሞስፌር። ኣትሞስፌር ቸንጅ ገይሩ። ኣትሞስፌር ይፈጥር እዩ ቃላት። ስለዚ እምበኣር ነቲ ኣብ ውሽጥኻ ዝብለካ መንፈስ እግዚኣብሔር ዝብለካ ቃል ተዛረባታ። እግዚኣብሔር ምሳይ እዩ፣ ሰብ ከ እንታይ ከይገብረኒ? ከበቡኒ ወኸበቡኒ፣ ከም ንህቢ ግና ክቖርጾም እየ። እዛ መዓልቲ እዚኣ ናተይ መዓልቲ እያ። ክባረኸላ እያ እዚኣ፣ በቃ ሳላ ኢየሱስ ክዕወት እየ፣ ክወጽእ እየ፣ ዘርክበኒ ድማ የልቦን። ኣሜን። በል። ሰኣን ምንበርካ ተርፈካ። በል እኮ ኢለካ። ኣሜን። ኣንጻር እቲ ዘሎ ብሂል። ቋንቋ ቀይር ኢሉ። ቋንቋ ቀይር እስከ በሉ። ይከኣሎ። ጅቦይ ገርሂ ነይሩ። ኣይርድኦን እዩ ከማን፣ ዓለም ኣይትርድኦ። ዓለም እንታይ ዝፈልጣ ኮይኑ ይስምዓኒ ነበር። ኣንደ ኣብ ገለ ሰማይ እዩ ዝነብር። ፈጺሙ ዓለም ዘይፈልጣ እዩ። ናጽነት ኤርትራ ምስ ኮነስ ብኣውቶቡስ ገይሩስ ባጽዕ ኸይዱ ነይሩ። ሕጂ ኣብቲ ደርፊ ትፈልጦ፣ ናይ ኤርትራ ባስ ትፈልጦ ኢኹም። ደርፊ ናይ ወዲ ትኹል ይከኣሎ ዚዝ ክብል ባጽዕ ምስኦም ከዓ ደርፍ ኣቦ ይሕሰብ። ድሓር ኢልዎ ነቲ ፓስተሩ ኮይኑ ባጽዕ በጺሑ፣ "ስማዕ እስከ እንታ ቀሺ በረኸት፣ እዞም ተጋደልቲ ደኣ ከመይ ዝምስሉ ሰባት እንድዮም?" ከመይ ማለት ከ? ምስ እግዚኣብሔር ስለወደሰሲ ይከኣሎ እዩ ክብል ኣነ ካብ እኸደ እስከ በሉ። ኣሜን። ትኽእሎ ኢኻ። በቲ ዝበና ሓይሊ ንምንታይ? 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 ንጽምዋ ክእለ፣ ንድኽነት ክእለ፣ ንሰይጣን ክእለ፣ ንኹሉ ክእለ፣ ንጭንቀት ክእለ፣ ክእለ። I have the power. ሓይሊ ኣለኒ። ቋንቋኻ ክቕይረካ ክጅምር እዩ። ኣተሓሳስባኻ ክቕይሮ ክጅምር እዩ። ኣረኣእያኻ ክቕይሮ ክጅምር እዩ። ብሕልፊ ጥቕስታት ብቓልካ ትወፅእ ተኾንካ መን ክኽእለካ ኣብ መንገዲ? በይንኻ ክትዛረብ ኢኻ ኣብ መንገዲ። እግዚኣብሔር ብርሃነይ ምድሓነይ እዩ፣ ካብ መን ይፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን? ኣጋንንት ኩሉ በዚ ጥዋ፣ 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 ጥዋ ክብሉ እዮም ከባቢኻ። ኣሜን በል በጃኻ። ቃል ኣምላኽ። ቋንቋና እንታይ እዩ? ቋንቋ ኣምላኽ ኣይናይ እዩ? መጽሓፍ ቅዱስ እስከ በሉ። ቋንቋ ኣምላኽ ኣይናይ እዩ? መጽሓፍ ቅዱስ እዩ። ንመጽሓፍ ቅዱስ ተንጽኒዕካ ከም ኣምላኽ ክትዛረብ ክትነግር ጅምር ኢኻ። ጓል ሞይታ ከላስ ደቂሳ እያ ዘላ ኢሎም የሱስ። ዝገርም እኮ እዩ። ሞይታ እኳ ክረው ኢላ ደቂሳ እያ ዘላ። ኣልዓዛር ሞይቱ ሓስኻ ከማን ጀሚሮም ኾኑ። ግን እንታይ ኢሎም? ደቂሱ እዩ ዘሎ ኢሎም። ነቲ ዘየለ ከም ህሉው ገይሩ ዝጽውዕ ኣምላኽ። ነቲ ዘየለ ከም ህሉው ገይሩ ዝጽውዕ እግዚኣብሔር እዩ። ከም ኣፍካ እዩ እቲ ህልውና ዝመጽእ። ከም ኣፍኪ፣ ከም ዘረባኻ እግዚኣብሔር ከምኡ ክኾነልካ ክጅምር እዩ። ዋላ ክንድሕን እኮ ብኣፍና ኢና ድሒንና፣ ትፈልጡ ዲኹም? ብልብና ኣሚንና እንታይ ጌርና ሽዑ? ብኣፍና። ኣፍካ ኣዝዩ፣ ኣዝዩ፣ ኣዝዩ ሓደገኛ መሳርያ እዩ። ብኣፎም ስለ እተዛረቡ ተጓሒፎም ገሊኦም። ገሊኦም ከዓ ብኣፎም ኮንፈስ ስለ ዝገብሩ ኣትዮም። ኣሜን። ኣሜን። ሃሌሉያ። ስለዚ ቋንቋና ይተዓረ፣ ሕራይ? ይተዓረ እስከ በሉ። ይተዓረ። ካልኣይ፣ ከመይ ጌርና ንመልስ? ኢሎ እግዚኣብሔር ንኣብርሃም፣ "ከዋኽብቲ ምሸት ምሸት እናወጻኻ ቁጸር" እዩ። እዚ ኸዓ ካልኣይ ጽላሌ፣ ከዋኽብቲ ቁጽር። ኣነ ኣስትሮኖመር ድየ ዋላ እንታይ? ምሸት ምሸት ምስ ሰበይቱ ምዕላል ገዲፉ፣ ምስክነይቲ እሳ በይና ኣብቲ ምሸት ምሸት ብርሃነ፣ ሓጎስ፣ ራሄል፣ ኣልማዝ፣ ፌቨን ክብል ሙሉእ ምሸት። ቆጽር እየ ምስ ሙሉእ ምሸት። ቁጸሮም ኢልዎ እግዚኣብሔር። ተቖጸረ፣ ተቖጸረ፣ ኣብኡ ከሎ ድቃስ ወስዶ። ይቖጽር፣ ይቖጽር፣ ይቖጽር። ድቃስ ወስዶ። እንታይ ማለት እዩ? ነተስፋ ኣምላኽ እናሓዘ፣ "እዚ ኸኣ ናተይ እዩ፣ እዚ ኸኣ ናተይ እዩ፣ እዚኣ ኸኣ ናተይ እዩ፣ እዚ ተስፋ እዚ ናተይ እዩ፣ ተስፋ እዚ ኸኣ ናተይ እዩ" እናበልካ ትውዕል ተኾንካ፣ እቲ ተስፋ ካብ ደገ ናብ ውሽጥኻ ክኣቱ እዩ። እቶም ከዋኽብቲ ኣብ ውሽጢ ኣትዮም። ንስኹም ኢኹም ከ። ንዓኹም እዩ ዝርኢ ነይሩ። ዓይኑ ዝተኸፍተ ሰብኣይ እዩ። ኣፉ ዝዛረብ፣ ዓይኑ ድማ ዝተኸፍተ። ተስፋ ናይ እግዚኣብሔር ካብ መጽሓፍ ቅዱስ እናፈተሽካ ኣውጽእ። ኣውጺእካ በል። ገለ ካብ ተስፋታት ክነግረኩም። ንኣብነት ኣብ መዝሙር 16 እንታይ ይብል? "ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ" ኢሉ። ሓቂ? ኣብ ቅድመይ ስለ ዝገበርክዎ ኣይክናወጽን። እዚ ተስፋ እዩ ሕጂ። እንታይ ኢኻ ትብል ዘለኻ? ንእግዚኣብሔር ኩሉ ግዜ ኣብ ቅድመይ፣ ንግሆ ንግሆ ኣብ ቅድመይ ስለ ዝሰርዖ፣ ሙሉእ መዓልቲ ከይተናወጽኩ ክውዕል እየ። ኣሜን። ኢሉ ጳውሎስ ክዛረብ ከሎ፣ ተስፋ ኣምላኽ ዘበለስ ብክርስቶስ የሱስ እንታይ ኢልዎ? እንታይ ኢልዎ? ኣሜንን እውን ኢልዎ። ተስፋ ኣምላኽ እንታይ እዩ? እንታይ እንታይ እዩ? እንታይ እንታይ እዩ? ኣሜንን እውን ኢሉ። ተስፋ ኣምላኽ ንዓኻ ኣሜንን እውን። ሳላ ክርስቶስ የሱስ። ሳላ ክርስቶስ የሱስ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ ትብል። እንታይ ማለት? ንነፍሰይ ኣብዚ መከራ እዚ ጠንጢንካና ኣይትኸይድን ኢኻ። ስለዚ ልበይ ክሕጎስ እዩ፣ ክብረይ ድማ ዕልል ክብል እዩ። ተስፋ ኣምላኽ። ድልየትኩም ዘበለስ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ ነገር እኳ ኣይትጨነቑ። ኣምላኽ ሰላም ድማ ንልብኹም ክገዝኦ እዩ። ተስፋ ኣምላኽ። እግዚኣብሔር ምሳይ እዩ፣ ሰብ ከ እንታይ ከይገብረኒ? ተስፋ ኣምላኽ። ሃሌሉያ። እቲ ኩሉ ሳዕ ብዓወት ዝመርሓና ብኣና ገይሩ እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ተስፋ ሒዝ ናብዚ ዓዲ ክመጽእ ከሎ፣ ናብ ዝኸድኩ ዓዲ ከም እንዳዘፈከርኩ እየ ዝመጽእ። ያ ዶ መልኣኽ ዝረኣኹ ዳ ዝመስለካ? ከምዚ ንጎ ንጎ መልኣኽ ንርኢ ዝመስለኩም ገለኹም ወሪዱና። ሓደ ኢና እኳ ኩላትና። ግን ዝኾነ ኣይንፍክር። ነቲ ኩሉ ሳዕ ብዓወት ዝመርሓኒ እብል። ይመርሓኒ ኸኣ። ኣሜን። ነቲ ኩሉ ሳዕ ብዓወት ዝመርሓኒ፣ ብኣይ እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹን። ኣሜን። ሃሌሉያ። ደጊም ድሕሪ ሕጂ ኣነ ጋሻ ኮንኩ፣ መጻእተኛ ኮንኩ። ያ፣ ደቂ ዓዶም ንቅዱሳነይ፣ ስድራ ቤቱ ኸኣ ንኣምላኽ እዩ። ናይ ስደተኛነት መንፈስ ኣለና ኩላትና ኣብ ሽወደን። ከም ስደተኛ ኢና ንነብር፣ ሓቂ። ኣምላኽ ዓድኹም ኢልና ኩሎስ፣ በቃ፣ ሕጂ ናሎ ከነዕልል ምስ መሓዙትና ገለ፣ ስደት መሪሩና እብሎ 10 ግዜ ገለ። እዚኣ እውን ሃገርካ እያ፣ ብራዘር። ሽወደን ሃገረይ እስከ በሉ። ሃገረይ። ኣሜን። ሰላም ኣምላኽ ውርሻኸ። ሰላም ኣምላኽ ምርሻኸ። ሕጂ ብዚ ዓዲ ሓድሽ እብራይስጢ ከዓ ክኢልኩም ኣለኹም። ዘገርም፣ ብጣዕሚ ተገሪመ ዘለኹ። እብራይስጢ ክትዛረብ ጀሚርኩም ኣለኹም። ደስ ዝብል ነገር። ባይብል ስኩል ከይኣተኹም እንታይ ነይርኩም? ሻሎም ትብሉ ኩልኹም። ሻሎም፣ ሻሎም፣ ሻሎም። እብራይስጢ እንዲ ክኢልኩም ኣለኹም። ሻሎም ማለት፣ ሻሎም ማለት እንታይ ማለት መስለኩም? ቅሳነት፣ ራህዋ፣ ምስትርሓይ፣ ምድቃስ፣ ከራሽ ምዃን፣ ደስታ፣ በቃ ብሓጎስ ምፍንጫሕ፣ ቅሱን ምዃን፣ ዕቁብ ምዃን፣ ካብ ጸላኢ ምድሓን ዝብል ሓሳብ ትውሽጦ ጠኒስሉ ዝሙሉ ሻሎም። ክርስቶስ ሰላመይ ኢኻ። ኩነታት በርቲዑኒ ኣሎ። ዶክተር ከምዚ ኢላትኒ ኣላ፣ ሶሻል ከምዚ ኢሎም ኣለዉ። ኣነ ግና ሰላም። ኣሜን። ኣሜን ዶ? ሽዑ ጳውሎስን ሲላስን ወይ ደሓን ጴጥሮስ ዘይንዝክሮ። ጴጥሮስ ጽባሕ ክመውት ድዩ ተፈሪድዎ ሓቀይ? ግብረ ሃዋርያት ክንደይ? 10? ተፈሪዱ ዶ ተፈረዶ? ኣነ ዶ? ተፈሪዱ ዶ? ክመውት እዩ። ያዕቆብ ተቆሪጹ እዩ። ንሱ ኸዓ ቁረጽ ይሕልዎ እዩ ነይሩ። ኣርባዕተ ሓለውቲ ኣለዎ። መጽሓፍ ቅዱስ ግን ከምዚ እዩ። ጴጥሮስ ግና ደቂሱ ነበረ ይብል። እንታይ ገይሩ ነበር? ጽባሕ እኮ ክመውት እዩ። ሕጂ ዶኩሜንተሪ ናይዚ ናይ ኣሜሪካ ገለ ትርእዩ ትኾኑ፣ እዞም ሞት ዝተፈረዶም ኣይድቅሱን እዮም ዓመት ሙሉእ። ብርር ክብሉ ሙሉእ፣ ብርር ክብሉ መሳኪን ይደንግጹኻ። ጽባሕ ክትመውት ኢኻ ተባሂልካ ትድቅስ ተኾንካ፣ እምነትካ ዓባይ እያ እስኻ። እምነትካ እንታይ? ዓባይ። ዓባይ። እቲ መልኣኽ መጺኡ ቀስቂስዎ። መን ቀስቂስዎ? መን ቀስቂስዎ? መልኣኽ ማለት ከምዚ መንገፍገፍ ዘሎ ምሽ ወደ እንትስልዎም እኮ ኣይኮነን መልኣኽ ማለት። መልኣኽ እኮ ካብቲ ኢሚድየት ናይ እግዚኣብሔር ህልውና ስለ ዝመጽእ ብብርሃን ዝተዓሰለ እዩ። ገሊኦም ኣምላኽ መሲሎም ክሰግዱሉ ሓሲቦም እዮም፣ ይፈልጡ እዮም። እቲ መልኣኽ መጺኡ ከማንሲ ይድቅስ። ኣንታ ጴጥሮስ ቀደምሲ ደቃሳይ እዩ። በጃኻ ተስእ ኢሎ፣ እቲ መልኣኽ ተስእ ኢሎ። ተስተርሒ። ምስትርሓይ ናተይ እስከ በሉ። ምስትርሓይ ናተይ። ብፍላይ ደቂ ኣንስትዮ ይፈልጠክን እየ ገለ ከይደቀስክን ክትሓድራ። ትገላበጥ፣ ክትገላበጥ፣ ክትገላበጥ። ሙሉእ ለይቲ ትገላበጥ። ሓንሳእ ማይ ትሰትያ፣ ሓንሳእ ገለ፣ ሓንሳእ ገለ ትገላበጥ። ወግሕ። ትወግሕ። ተፃዊትልካ ኣሎ። ኣብ ርስትኻ ኣትዩ ኣሎ። ምስትርሓይ ከማን ካብ ኣምላኽ። ኩላትና ሓፍ